ኣምላኸይ፣ ሃሌሉያ፣ ንጽውዓካ ኣለና ሎማዓንቲ። ኣብቲ ንስመይ ዝጸዋዕካሉ ቦታ መጺኣ ክባርኸካ እየ ዝብል ኣምላኽና። ወኣምላኽ፣ በዚ መዓልቲ እዚ ድማ ኣብዚ ቤት እዚ እግዚኣብሔር ኣምላኸይ ንዓኻ ንጽውዓካ ኣለና እግዚኣብሔር ኣምላኸይ። ሃሌሉያ፣ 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 ሃሌሉያ። እስከ ብልብና ንእግዚኣብሔር ንድለዮ ኩላትና። ሃሌሉያ። ኩላትና እስከ ንድለዮ። ሃሌሉያ፣ ሃሌሉያ። እንተ ደለኹምንስ ክርከበልኩም እየ ዝብል ኣምላኽ ዘለና። ስሙ ይባረኽ። ሃሌሉያ። ነገራትና ስግር ኢልና፣ ኩነታትና ስግር ኢልና፣ ሃሌሉያ፣ ሎማዓንቲ ንኣምላኽና ክንደልዮ ኢና። ሃሌሉያ። ንሱ ነቶም ዝደልይዎስ ይርከበሎም። ሃሌሉያ። ነቶም ዝጽውዕዎ ከኣ ይሰምዖም። ሃሌሉያ። ኣቦ፣ ሎሚ ንጽውዓካ ኣለና፣ ድምጽና ነስምዕ ኣለና። ድምጽና ነስምዕ ኣለና ልዕሊ ነገራትና፣ ልዕሊ ኩነታትና። ሃሌሉያ። ንስኻ ካብ ኩሉ ትዓቢ እግዚኣብሔር። ንስኻ ካብ ኩሉ ትዓቢ ኣምላኽና። ሃሌሉያ። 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 ክግስግስ እየ፣ ክግስግስ ኣብቲ ዘለኻዮ፣ ድፍፍስ ሰጊረ ዘፈርካ ክትንክዮ። ክግስግስ እየ፣ ክግስግስ ኣብቲ ዘለኻዮ፣ ድፍፍስ ሰጊረስ ዘፈርካ ክትንክዮ። ኣብኡ እንዲ ዘሎ እቲ ናተይ ፈውሲ፣ ኣብኡ እንዲ ዘሎ እቲ ናተይ ፈውሲ። ምስ ተንከኹኻስ ፈውሲ ኣሎኒ፣ ከም ዝሓወኹ ይፍለጠኒ። ምስ ተንከኹኻ ፈውሲ ኣሎኒ፣ ከም ዝሓወኹ ይፍለጠኒ። ኣባ፣ ክግስግስ እየ፣ ክግስግስ ኣብቲ ዘለኻዮ፣ ድፍፍስ ሰጊረ ዘፈርካ ክትንክዮ። ክግስግስ እየ፣ ክግስግስ ኣብቲ ዘለኻዮ፣ ድፍፍስ ሰጊረ ዘፈርካ ክትንክዮ። ኣብኡ እንዲ ዘሎ እቲ ናተይ መልሲ፣ ኣብኡ እንዲ ዘሎ እቲ ናተይ ፈውሲ። ምስ ተንከኹኻስ፣ ኣቤት ኣቤት፣ ከም ዝሓወኹ ይፍለጠኒ። እስከ ድፍእፍእ ንስገሮ ሎሚ፣ ድፍእፍእ ንስገሮ ሎሚ። ሃሌሉያ፣ ኣይትሓልፍን ዝብል ሎሚ ንስገሮ ሰጊርና። ሃሌሉያ፣ ስቕ በል፣ ስቕ በል ኢሎሞ። የሱስ ወዲ ዳዊት መሓረኒ ክብል ከሎ ስቕ በል። የሱስ ግና ግልጽ ኢሉ ጸውዕዎ ኢልዎ። ይጽውዓካ ኣሎ ጎይታ፣ ይጽውዓካ ኣሎ ኢሎሞ። ሽዑ ስቕ በል ክብልዎ ጸኒሖምሲ ጎይታ ይጽውዓካ ኣሎ፣ ጎይታ ይጽውዓካ ኣሎ ኢልዎ። ስቕ በል ዝብሉ ገዲፈ ኣነስ ክጭድር እየ፣ ክሳዕ ትርእየኒ ኣየቋርጾን። ንዝጽውዕዎ መልሲ ኣለዎ ስምካ፣ ብርግጽ ብሓቂ ወዲ ዳዊት ኢኻ። ድምፀይ ሰሚዕካ ምስ ዳሰስካኒ፣ ዑረት ጠፊኡስ እንኹ ርኢ። ኣእዳው ናትካ ምስ ዳሰሰኒ፣ ዑረት ጠፊኡስ እንኹ ርኢ። ምሕረትካ ወይ መስተንከፈኒ። ዕውሮ ጠፊኡ እንቑርኢ። ኣምላኸይ፣ ሎሚ ምድህሳስ ይኹን ጎይታ፣ ናትካ ምርካብ ይኹን እግዚኣብሔር ኣምላኸይ። ኣቦየ፣ ጉባኤና ንስኻ ሕለፎ፣ ኣታ ናይ ክብሪ ንጉስ፣ ናይ ክብሪ ንጉስ፣ እስኻ ዋና ቤትካ ዝኾንካ ኣምላኽ፣ ንስኻ ኣቦ ዳስካ ዝኾንካ ኣቦ፣ ሃሌሉያ። ሎሚ ዕዱም ዘይኮንካስ እግዚኣብሔር ኣምላኸይ፣ ኣቦ ናትካ ቦታኻ፣ ናትካ ዳስካ፣ ናትካ ህልውና ክመልኦ እዚ ቤት እዚ ዝጽሊ ኣለኹ እግዚኣብሔር ኣምላኸይ። ኣምላኸይ፣ እስኻ መራሒ፣ እስኻ ልዑል፣ እስኻ ንጉስ በይንኻ። ሃሌሉያ፣ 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 ሃሌሉያ። ክብርኻ ናብዚ ቦታ እዚ ይምላኣዮ እብል ኣለኹ። ክብርኻ ነዚ ቤት እዚ ይምላኣዮ እግዚኣብሔር። ክብርኻ ንምሸትና ይምላኣዮ። ህልውናኻ ንምሸትና ይኸልሎ። ማራዲያ ላላላቦሽ ቴሌሌ ቤሪ ካላላቦስ ኤራ ማክሬዲያ ላቦ ረደለለለለ ሜንቶ ለለበሻ ላላቦሳ ፕሬዲያ ለለበጂያ ሬባጋና ማጃንዶ ሎሎ ቦሻ ላላባሳ ክሬዲያ ላላባዲያ። ሎሚ ህልውናኻ ደለና፣ ሎሚ ገጽካ ደለና ኢካ እግዚኣብሔር ኣምላኸ። ፍሉይ ምሸት ክኸውን እግዚኣብሔር ኣቦ፣ ካብተን ዝሓለፋ መዓልታት ዝሓሸ መዓልቲ፣ ዝበለጸ እግዚኣብሔር ኣምላኸ፣ ዝበለጸ ኣባ ንስኻ ሓድሽ ኣብ ጸጽባሕ ሓድሽ፣ ሃሌሉያ። ነንመዓልቲ ሓድሽ፣ ሃሌሉያ። ሬዳናና ማሳይ ክሬዴሌሌሌ ቦሽታ ላላ ቦሴ ፕሮዶኖኖ ሞጂያ። ኩላትና እስከ ንኣምላኽ ንድለዮ። እግዚኣብሔር ይባረኽ፣ ሃሌሉያ። ካብ ርሑቕን ካብ ቀረባን መጺና፣ ሃሌሉያ። ንዕኡ ደሊና፣ ንዕኡ ደሊና። እንታይ ክትርእዩ ዲኹም መጺኹም ኢልዎም። እንታይ ክትርእዩ ኣብ ቤት ነገስታት፣ ቤት ነገስታት ዘለዉሲ፣ ኣብኡ ይኮንኩምን መጺኹም ደለኹም ኢሉ። ሃሌሉያ። ብሻምብቆ ነነይ ዝብል ሰሰይ ዝብል ሻምብቆ ኣይኮነን። ሃሌሉያ። ንሕና ግን ነቲ ወዲ ኣምላኽ ደሊና ኢና ሎም መጺና ዘለና። ሃሌሉያ፣ ሃሌሉያ፣ ሃሌሉያ። ገጽካ ንደሊ ኣለና፣ ክብርኻ ንደሊ ኣለና ብሩኽ መንፈስ። ክብርኻ ንደሊ ኣለና ብሩኽ መንፈስ። ኣቦየ ክብርኻ የጎልብበና በዚ ምሸት እዚ። ህልውናኻ የጎልብበና። ሃሌሉያ። ህልውናኻ የጎልብበና ጎይታ። ዋምላኽ ህልውናኻ የጎልብበና። እቲ ህዱእ ዝኾነ ድምፅኻ፣ እቲ ጥዑም ዝኾነ ድምፅኻ ክንሰምዕ። ህልውና ናትካ፣ ሃሌሉያ፣ ዝልውጠና፣ ኣተሓሳስባና ዝልውጥ፣ ኣረኣእያና ዝልውጥ፣ ኣሰማምዓና ዝልውጥ፣ ኣነባብራና ዝልውጥ፣ ስታይልና ዝልውጥ ናትካ ህልውና፣ ሃሌሉያ። ናትካ ህልውና ጎይታዬ፣ ሃሌሉያ። ኣክሬዲያ ላላቦ ሼሌሌሌሌቦ ሳፕረዴነሜ። ኣይ፣ ህልውናኻ፣ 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 ህልውናኻ እንተሎ ኩሉ ነገረይ ዝርስዖ። መንፈስካ ምስ ዝመልኣኒ ንኹነታተይ ወትሩ ኣይከብደንን እዩ ነገራተይ ምሳይ ተለኻ። መድሃኒት እዩ ነዛ ነብሰይ ህልውናኻ። ኣቤት ሃሉ እምበር ምሳይ ንኹሉ ግዜ ክብርኻ ይግዛእ ኣብ ልዕለያ ነቲ ድብኢ። ሃሉ እምበር ምሳይ ንኹሉ ግዜ ክብርኻ ይግዛእ ኣብ ልዕለያ ነቲ ድብኢ። ኣባየ ህልውናኻ የድልየና ኣሎ። ናይ ሓጎስ ጽጋብ እዩ ምቕራብ ቅድሜኻ፣ ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ትሕቲ ጽላልካ፣ እናሰገድኩ ንዓኻ እናኽበርኩኻ። ህይወት ጥዑም እዩ ትሕቲ ጽላልካ፣ እናሰገድኩ ንዓኻ እናኽበርኩኻ። ናይ ሓጎስ ጽጋብ እዩ ምቕራብ ቅድሜኻ፣ ትርጉም ኣለዎ ናብራ ምሳኻ። ኣቤት፣ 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 ትሕቲ ጽላልካ እናሰገድኩ ንዓኻ እናኽበር። ኣቤት ክጥዕም፣ ኣቤት ክጥዕም። ኣቤት፣ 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 ትሕቲ ጽላልካ እናሰገድኩ ንዓኻ እናኽበርኩ። ህይወት ጥዑም እዩ እስከ ንበል። ህይወት ጥዑም እዩ ትሕቲ ጽላልካ እናሰገድኩ ንዓኻ። ኣቤት ክጥዕም የሱስ። ህይወት ጥዑም እዩ ትሕቲ ጽላልካ ወይ እናሰገድኩ ንዓኻ እናኽበርኩኻ። ህይወት ጥዑም እዩ ናብራ ምሳኻ እናሰገድኩ ንዓኻ እናኽበርኩኻ። ናብራ ጥዑም እዩ ኣቤት የሱስ ምሳኻ ወይ እናሰገድኩ ንዓኻ እናኽበርኩኻ። ኣብ ትሕቲ ጽላልካ ተኸሊለ ኩሉ ክሓልፎ ናብራ ከይጠላለፍ ምልኪ ከይህቦ ኣብ ደንቤኻ ኣውዕለኒ ናብ ዝዓርፈሉ ማይ ህይወት እውን ምርሓኒ። ናይ ነብሰይ ኣቤት ናይ ነብሰይ ጠሊ ኣብ ምህላውካ እዩ ዘሎ ኩሉ ከኣሊ። ኣቤት ናይ ነብሰይ ጽጋብ ናይ ነብሰይ ጠሊ ኣብ ምህላውካ። ኣቤት ኣቤት እስከ ንበሎ። ኢየሱስ ናይ ነብሰይ ጽጋብ ናይ ነብሰይ ጠሊ ኣብ ምህላውካ እዩ ዘሎ ኩሉ ከኣሊ። ናይ ነብሰይ ህድኣት ናይ ነብሰይ ጠሊ ወይ ኣብ ምህላውካ እንዲ ዘሎ። ኣታ የሱስ ኣቤት ኣቤት ኣቤት። ኦምሲ ካብ ርእሳ ክትፈሪ ኣይከኣላን እዩ። ንሕና ኸኣ ብዘይ ብኡስ ወላ ሓደ ሰናይ የብልናን ኣሕዋተይ። ንሕና ኸኣ ብርእስናስ ወላ ሓደ የብልናን። ሃሌሉያ ሃሌሉያ ኢየሱስ ንደልየካ ኣሎና፣ ንደልየካ ኣሎና ኣባባ፣ ንደልየካ ኣሎና ብሩኽ ኣምላኽ፣ ንደልየካ ኣሎና መንፈስ ቅዱስ። ኦ ሃሌሉያ። ሬዳና ማሼ ፕሬዴሌሌ ቦሻ ፕሬዴኔኔ ሜሳ ክላላላባ። ናይ ነብሰይ ጽጋብ ናይ ነብሰይ ጠሊ ኣብ ምህላውካ እንዲ ዘሎ ኩሉ ከኣሊ። ናይ ነብሰይ ጽጋብ ናይ ነብሰይ ጠሊ ኣብ ምህላውካ እንዲ ዘሎ ኩሉ ከኣሊ። ኣቤት ናይ ነብሰይ ጽጋብ ኣቤት ናይ ነብሰይ ጠሊ ኣብ ምህላውካ እንዲ ዘሎ ኩሉ። ኣታ ጎይታ ብዘይ ብኣኻ ወላ ሓደ የብልናን። ኣባየ ብዘይ ህልውናኻስ መዓርግ የብልናን። ኣባየ ጽባቐ የብልናን ጎይታየ፣ ሎሚ ህልውናኻ ንደልዮ ኣለና። መልክዕ የብልናን ጎይታየ፣ ብዘይ ህልውናኻ ሎሚ ህልውናኻ ንደሊ ኣሎና። መልክዕና ንስኻ፣ ግርማና ንስኻ፣ ጽባቐና ንስኻ መንፈስ ቅዱስ። ሴምፕሬ ደለለቦ ሴፕሮ ደለለቦሲ ሪካዶና ማሼክሬ ደለለቦይ ኤይ ክሬቦና ማሳፕሩዶ። ኢየሱስ ደለናካ ሎሚ፣ ደለናካ ሎሚ ኣባየ። ኣጽግበና ብህልውናኻ ጎይታ። ኣረስርሰና በቲ ጥዑም ቃልካ፣ ኣረስርሰና በቲ ጥዑም መንፈስካ። ብጽሓና ሎማዓንቲ እግዚኣብሔር ኣምላኸ። ሎሚ ምስጋር ይኹን እብል ኣለኹ ጎይታየ። ሎሚ ንማዕዶ ምስጋር ይኹን እብል ኣለኹ ጎይታ። ሎሚ ሪካዶ ቦሼ ደረነ ሞሴ ፕሮዶሎሎቦ። ኢየሱስ። ኢየሱስ፣ ኢየሱስ፣ ህልውናኻ፣ ሃሌሉያ፣ ህልውናኻ፣ ሃሌሉያ። ጀነማሳ ክሬድያ ኣለበስያ። ኣሰማምዓና ዝልውጥ ህልውናኻ፣ ኣረዳድኣና ዝልውጥ፣ ሃሌሉያ። ኣብቲ ኸረን ምልዋጥ ምስ ደየቡሲ እንታይ እዮም ኮይኖም? ተለዊጡ እዩ እቲ ናቶም ኣረዳድኣ። ሽፍት እዮም ገይሮም። ከምቲ ዝደየብዎ፣ ከምቲ ክድይቡ ከለዉ ኣይነበረን። ሃሌሉያ። ካልእ እዩ ኮይኑ በቲ ህልውና። ጃጋዳባ ሶፕራዳናማ። ኣባ ሎሚ ህልውናኻ ዝልውጠና ህልውና። ኣባ ኣባየ ሓሳባትና ዝልውጥ፣ ኣባ ኣረዳድኣና ዝልውጥ፣ ኣሰማምዓና ዝልውጦ፣ ኣጠማምታና ዝልውጥ። ክራቤጃና ማሼ ክሬዴሌቦሼ ፕራዳላላባሱ ፕሮዶዶኖ። በኢየሱስ ክርስቶስ ስም ኣባየ ከባቢና ኩሉ ንዓኻ ንበካ። ኣምላኸየ ነዚ ጉባኤ እዚ እግዚኣብሔር ኩሉ እስኻ ክብሪ ናትካ ክሽፍኖ ጎይታ። በኢየሱስ ክርስቶስ ስም ክፉኣት መናፍስቲ ግና ንኣስር ኣለና። እኩያት መናፍስቲ ግና ንኣስሮም ኣለና። በጌታ በኢየሱስ ክርስቶስ ስም ናይ ጸልማት ሓይሊ፣ ናይ ሲኦል ምኽሪ፣ ኣጀንዳ ኣጋንንቲ ቺ በኢየሱስ ክርስቶስ ስም ሎሚ ይገልበጥ። በኢየሱስ ስም ሎሚ ይገልበጥ። ማክሬዲያላቡሽ ሎሚ ይገልበጥ። ኣጋንንታዊ ኣጀንዳ ሎሚ ይገልበጥ። ኣጋንንታዊ ኣጀንዳ ሎሚ ይገልበጥ። ናይ ሲኦል ኣጀንዳ ሎሚ ይገልበጥ። ናይ ኢዛቤል ኣጀንዳ ሎሚ ይገልበጥ። ናይ ዓለማውነት ኣጀንዳ ሎሚ ይገልበጥ። ማራዶቦሻ ካዳባዞ ፕሬዴኔ ሜድያ ኤርያና ኩሉ ንዓኻ ሃብናካ ጎይታየ። ኣምላኸየ ንስኻ ቀጽሪ ሓውኻ ጌርካ ክትቀጽር እግዚኣብሔር፣ ጉባኤና ክትቀጽር፣ ደቅና ክትቀጽር፣ ኩሉ ቀጽሪ ሓውኻ ጌርካ ክትሽፍን፣ ክፉእ መንፈስ፣ ደፋር መንፈስ በኢየሱስ ክርስቶስ ስም ንገንሖ ኣለና። በኢየሱስ ስም ከተማና ንዓኻ ንበካ ኣለና እግዚኣብሔር። ከተማና ንስኻ ሓልዋ እግዚኣብሔር ኣምላኸ። በኢየሱስ ክርስቶስ ስም በዚ ምሸት እዚ ህልውናኻ እግዚኣብሔር፣ ብህልውናኻ በቲ ዓቢ ሓይልኻ እግዚኣብሔር ንዓኻ እግዚኣብሔር ንህበካ ኣለና ጎይታ ክትረድእ። ወኣምላኽ በኢየሱስ ስም ክፉኣት መናፍስቲ በዚ ምሸት እዚ ዝተመደቡ ኣጋንንታዊ ስልትታት ኩሉ በኢየሱስ ስም ነዕንዎ ኣለና። በኢየሱስ ስም ነዕንዎ ኣለና። ሃሌሉያ። ስምካ ይባረኽ። ሃሌሉያ። ስምካ ይባረኽ ጎይታ። ንስኻ ዓቢኻ፣ ካብ ኩሉ ትዓቢ፣ ካብ ኩሉ ትዓቢ። ኣታ ዘለኻ ኣምላኽ ነመስግነካ ኣለና። ሽምካ ይባረኽ። ሃሌሉያ፣ ሃሌሉያ። እስከ ክብሪ ንሃቦ ነዚ ኣምላኽ እዚ። ሃሌሉያ፣ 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 ሃሌሉያ። ኣምላኽ ኣብ ማእኸልና ኣሎ። ኣምላኽ ኣብ ማእከል ኣሎ። ኣይክትናወፅን እያ። ኣምላኽ ኣብ ማእኸልና ኣሎ። ኣይንናወፅን ኢና። ሃሌሉያ፣ ሃሌሉያ። ኢየሱስ ዓቢ፣ ኢየሱስ ዓቢ፣ ኢየሱስ ዓቢ። ከነምልኾ ኢና፣ ከነመስግኖ ኢና ነዚ ኣምላኽ እዚ። ሃሌሉያ፣ ሃሌሉያ። ክንፈስስ ኢና፣ ኣብ ቅድሚኡ ክንፈስስ ኢና። ሃሌሉያ። ሌራቾ ፕሬደለቡስ። ሃሌሉያ፣ ሃሌሉያ። እሰይ የሱስ፣ እሰይ የሱስ። ኣብ ቅድሜኻ ደው ምባልና ጸጋኻ እዩ ጎይታየ፣ ምሕረትካ እዩ። ኣብ ማእከል ኣሕዋተይ ክርከብ ምሕረትካ እዩ እግዚኣብሔር ኣምላኸየ። ኣምላኸየ፣ ኣብ ቅድሜኻ ደው ክብል ምሕረትካ እዩ ጎይታ። ለውሃትካ እዩ ጎይታየ፣ ፍቕርኻ እዩ እግዚኣብሔር፣ ጸጋኻ እዩ ኣምላኸየ። ኣብ ህልውናኻ ክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይረግፍ ኦም ክትከውን ክትልምልም። እስከ ብህልውናኻ ንበሎ። ኣብ ህልውናኻ ክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይረግፍ ኦም ክትከውን። ኣቤት ክትልምልም ህይወተይ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ፣ ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ፣ ንስኻ ኢኻ ኣምላኸይ፣ ኦ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ኦ፣ ንስኻ ኢኻ ኣምላኽ። ኣብ ህልውናኻ፣ ኣብ ህልውናኻ ክነብር ዘላለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘላለመይ፣ ቆጽላ ከም ዘይረግፍ ኦም ክትከውን፣ ኣቤት፣ ክትልምልም ህይወተይ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ፣ ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ንስኻ ኢኻ ኣምላኸይ፣ ኦ፣ ንስኻ ኢኻ ኣምላኸይ፣ ኢየሱስ፣ ንስኻ ኢኻ ኣምላኸይ፣ ኦ፣ ንስኻ ኢኻ ኣምላኸይ። ስለዚ ዋዒ እንተመጸ ደርቂ እንተኾነ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ ኢየሱስ ረኺበ፣ ኣይሰግእን እየ ንዘላለመይ ሱር። ዋዒ ተመጸ ደርቂ እንተኾነ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ ኢየሱስ ረኺበ፣ ኣይሰግእን እየ ንዘላለመይ ሱር ሰዲደ። ዘላለም ህይወት ፈልፋሊ ዒላ ኢየሱስ ረኺበ፣ ኣይሰግእን እየ ንዘላለመይ ሱር ሰዲደ። ኣቤት! ዋዒ ተመጸ ደርቂ እንተኾነ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ ኢየሱስ ረኺበ፣ ኣይሰግእን እየ ንዘላለመይ ሱር ሰዲደ። ዘላለም ህይወት ፈልፋሊ ዒላ ኢየሱስ ረኺበ፣ ኣይሰግእን እየ ንዘላለመይ ሱር ሰዲደ። ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ ኢየሱስ። ኣቤት፣ ኣቤት፣ ኣቤት ኢየሱስዬ። ሃሌሉያ። ኦ፣ ኢየሱስ። ሃሌሉያ። ናይ ህይወት ፈልፋሊ ምንጪ ካባኻዩ፣ ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይጓስያኒ፣ ናብ ዝዓርፈሉ ማይ ድማ የውዕላኒ። ደው ኢለ ኣለኹ ጥዒሙኒ፣ ኣምላኸይ የመስግነካ ኢሉኒ። ደው ኢለ ኣለኹ ጥዒሙኒ፣ ኣምላኸይ የመስግነካ ኢሉኒ። ናይ ህይወት ፈልፋሊ ምንጪ ካባኻዩ፣ ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይጓስያኒ፣ ናብ ዝዓርፈሉ ማይ ድማ ርሒቡኒ ኣምላኸይ የመስግነካ ባህ ኢሉኒ። ኣሜን፣ ኣሜን። ተው ኢለ ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ደው ኢለ ኣለኹ፣ ደው ኢለ ኣለኹ ጥዒሙኒ ኣምላኸይ የመስግነካ። ዝጠዓሞ እስኪ። ደው ኢለ ኣለኹ ጥዒሙኒ ኣምላኸይ የመስግነካ። ኣቤት፣ ኣቤት፣ ኣቤት። ደው ኢለ ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ብጽና እዩ ኣብ እግዚኣብሔር ወትሩ ምእማን። ሓለፋ ኣለዎ ኣብ ትሕቲ ኣኽናፉ ሃሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ምድሓነይ ኮይኑ ርእየዮ። ብጽና እዩ ኣብ እግዚኣብሔር ወትሩ ምእማን። ሓለፋ ኣለዎ ኣብ ትሕቲ ኣኽናፉ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ምድሓነይ። ኣቤት እወ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ምድሓነይ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ምድሓነይ። ስለዚ ዋዕ እንተመጸ ደርቂ እንተኾነ ኣየንክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዔላ የሱስ ረኺበ። ኣይሰግእን እየ ንዘለኣለመይ ሱሬ ሰዲደ። ዘለኣለም ህይወት ፈልፋሊ ዔላ የሱስ ረኺበ። ኣይሰግእን እየ ንዘለኣለመይ ሱሬ ሰዲደ። ዋዕ እንተመጸ ደርቂ እንተኾነ ኣየንክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዔላ ኢየሱስ። ኣይሰግእን እየ ንዘለኣለመይ ሱሬ ሰዲደ። ዘለኣለም ህይወት ፈልፋሊ ዔላ ኢየሱስ ረኺበ። ኣቤት! ኣይሰግእን እየ ንዘለኣለመይ ሱሬ ሰዲደ። ዋዕ እንተመጸ ደርቂ እንተኾነ ኣየንክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዔላ ኢየሱስ ረኺበ። ኣይሰግእን እየ ንዘለኣለመይ ሱሬ ሰዲደ። ዘለኣለም ህይወት፣ ኣቤት፣ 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 ኣቤት። ኣይሰግእን እየ፣ ኣይንሰግእን ኢና። ስግኣት የለን። ዋዕ እንተመጸ ደርቂ እንተኾነ ኣየንክርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ኣቤት! ዘለኣለም ህይወት ፈልፋሊ ዔላ ኢየሱስ ረኺበ። ኣይሰግእን እየ ንዘለኣለመይ ሱሬ ሰዲደ። ዘለኣለም ህይወት ፈልፋሊ ዔላ ኢየሱስ ረኺበ። ኣቤት የሱስ! ኣይሰግእን እየ ንዘለኣለመይ ሱሬ ሰዲደ። ዘለኣለም ህይወት ፈልፋሊ ዔላ ኢየሱስ ረኺበ። ኣይሰግእን እየ ንዘለኣለመይ ሱሬ ሰዲደ። ዘለኣለም ህይወት ፈልፋሊ ዔላ ኢየሱስ ረኺበ። ኣይሰግእን እየ ንዘለኣለመይ ሱሬ ሰዲደ። ኣቤት! ዘለኣለም ህይወት ፈልፋሊ ዔላ ኢየሱስ ረኺበ። ሃሌሉያ! እንታይ ኢለኩም ኣነ? ኦምሲ ካብ ርእሳ ክትፈሪ ኣይከኣላን እዩ። ኦም ካብ ርእሳ ክትፈሪ ኣይከኣላን እዩ። ሃሌሉያ! ሪጋዶ ቦሻ ካዳና ማሳ ፕሮዳ። ንሕና ኸኣ ኣብ ጎይታ ስለ ዝተተኸልና ምፍራይና ናይ ግድን እዩ። ሃሌሉያ! ጀነመሻ ፕሮዳ። ኢየሱስ! ኣባ ተባረኽ። ምንጭና ዝኾንካ፣ ምንጭና ዝኾንካ፣ ሃሌሉያ። ምንጭና ዝኾንካ መንፈስ ነመስግነካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ሬዳዳዳ ቦሻ ካዳዳዳዳ ማሳ ፕሮዶዶዶቦስ። ኢየሱስ። ክትኮነልካ ኣብ ህላውነትካ ምዃንሲ ኣብቲ ከረንካ ምዃንሲ ኣብ ህላውነትካ ምዃንሲ ኣብቲ ከረንካ ምዃንሲ ክንደይ ክንደይ ሰናይ እዩ፣ ክንደይ ክንደይ ሰናይ እዩ፣ ክንደይ ክንደይ ጥዑም እዩ፣ ክንደይ ክንደይ ጥዑም እዩ። ህላውነትካ እዩ ሞጎስ ክብረተይ፣ ምህላው ናትካ ሰይፈ ሓበነይ። ህላውነትካ እዩ ጣዕሚ ህይወተይ፣ ምህላው ናትካ መልሲ ናይ ሕቶይ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣቤት የሱስ፣ ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት። ኣብቲ የሱሰይ፣ ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ኣየ ማሕደራትካስ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣየ ማሕደራትካስ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ይኣቱ ናብ ቅዱስ ቅዱሳን፣ ይዓጥነልካ ነቲ ክቡር ዕጣን። ናርዶሰይ እሰብሮ እግርኻ፣ ክብረይ ኩሉ የፍስስ ንዓኻ። ይኣቱ ናብ ቅዱስ ቅዱሳን፣ ይዓጥነልካ ነቲ ክቡር ዕጣን። ናርዶሰይ እሰብሮ እግርኻ፣ ክብረይ ኩሉ። ሰዓታት መዓልትታት እንክሓልፉ ብዋዛ፣ ንዓይ ግን ይሓጽረኒ ክኸውን ምሳኻ። የሱሰይ ንዓኻ ረኺባ እተዓለና ናይ ልባ ፍስሓ ትምላእ ትዓግብ ነፍሰይ ብኣኻ። ሰዓታት መዓልትታት እንክሓልፉ ብዋዛ፣ ንዓይ ግን ይሓጽረኒ ክኸውን ምሳኻ። የሱሰይ ንዓኻ ረኺባ እተዓለላ ናይ ልባ ፍስሓ ትምላእ ትዓግብ ነፍሰይ ብኣኻ። ይምረጽ ካብ ኣእላፋት ወርቅን ህላዌኻ። ሓለፋ ኣለዎ የሱሰይ ምዃን ምሳኻ። ይምረጽ እስከ ንበሎ። ይምረጽ ካብ ኣእላፋት ወርቅን ህላዌኻ። ሓለፋ ኣለዎ የሱሰይ ምዃን ይምረጽ። ይምረጽ ካብ ኣእላፋት ወርቅን ህላዌኻ። ሓለፋ ኣለዎ የሱሰይ ምዃን ምሳኻ። ሰዓታት መዓልትታት እንክሓልፉ ብዋዛ፣ ንዓይ ግን ይሓጽረኒ ክኸውን ምሳኻ። የሱሰይ ንዓኻ ረኺባ እተዓለላ ፍስሓ ትምላእ ትዓግብ ነፍሰይ ብኣኻ። ይምረጽ ካብ ኣእላፋት ብሩርን ወርቅን ህላዌኻ። ሓለፋ ኣለዎ የሱሰይ ምዃን። እስከ ይምረጽ ንበል ሃዲእና፣ ሃሌሉያ። ይምረጽ ካብ ኣእላፋት ብሩርን ወርቅን ህላዌኻ። ኣቤት፣ ኣቤት፣ ኣቤት። ኢየሱስ። ይምረጽ ካብ ኣእላፋት ብሩርን ወርቅን ህላዌኻ። ኣቤት የሱስ፣ ኣቤት የሱስ፣ ኣቤት የሱስ። ኣይ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ እስከ ንበሎ ሃዲእና ኩላትና። ኣይ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣብቲ የሱሰይ ዝርከበሉ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ዋዒ ተመጸ ደርቂ እንተኾነ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዔላ ኢየሱስ ረኺበ፣ ኣይሰግእን እየ ንዘለኣለመይ ሱር ሰዲደ። ዘለኣለም ህይወት ፈልፋሊ ዔላ ኢየሱስ ረኺበ። ኣቤት። ኣይሰግእን እየ ንዘለኣለመይ ሱር ሰዲደ። ኣይ ማሕደራትካ ክንደይ ባህ የብላ፣ ማሕደራትካ ኢየሱስ ክንደይ ባህ የብላ። ይኣቱ ናብ ቅድስተ ቅዱሳን፣ ይዓጥነልካ ነቲ ክቡር ዕጣን። ናርዶሰይ እሰብሮ ብእግርኻ፣ ክብረይ ኩሉ የፍስስ ንዓኻ። ይኣቱ ናብ ቅድስተ ቅዱሳን፣ ይዓጥነልካ ነቲ ክቡር ዕጣን። ናርዶሰይ እሰብሮ ብእግርኻ፣ ክብረይ ኩሉ የፍስስ ንዓኻ። ሰዓታት መዓልትታት እንክሓልፉ ብዋዛ፣ ንዓይ ግን ይሓጽረኒ ክኸውን ምሳኻ። የሱሰይ ንዓኻ ረኺባ እተዕልላ ናይ ልባ ፍስሃ ትመልኣ ትዓግብ ነፍሰይ ብኣኻ። ይምረጽ ካብ ኣእላፋት ብሩር ወርቅን ህላዌኻ። ኣቤት የሱስ። ሓለፋ ኣለዎ የሱሰይ ምዃን ምሳኻ። ዳዳዳዳዳዳዳ ኤክረደለለቦስ ኤፕሮሎሎቦስ። ኢየሱስ፣ ኣቤት ክብርኻ፣ ኣቤት ዕቤትካ፣ ኣቤት ፍቕርኻ፣ ኣቤት ምሕረትካ። ሃሌሉያ ኢየሱስ። ሬዲያላላባሻ ኬዲያላላቦሴ ፕሮዶሎሎቦሴ ክራዲያላላባሸ። ኢየሱስ፣ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ስምካ ይባረኽ፣ ስምካ ይባረኽ ስለ ህልውናኻ። ኡሬላላላቦሼ ክሬዲያላላባሳ ፕሮዲያናና ማሳ ክራዲያላላባሳ ክራዲያላላባዲያ ጄኔሜንቶ ፕሮዜሌቤዴ ካላላባዲያላላባሳ ክራዲያላላባሻዲያ። ሃሌሉያ፣ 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 ሃሌሉያ። ኢየሱስ። ኢየሱስ፣ ስምካ ይባረኽ ኣባ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽና ኣሎ። ሃሌሉያ፣ ኣምላኽና ኣሎ። ንሙሴ ክዛረቦ ከሎ እንታይ ኢልዎ? እቲ ዘለኹ እየ ዘለኹ። ሃሌሉያ፣ ኣምላኽና ኣሎ፣ ኣምላኽና ኣሎ። ሃሌሉያ። ሬዳዳዳባስያ፣ ኣምላኽና ኣሎ። ኣምላኸይ ኣሎ እስከ ንበል። ኣምላኸይ ኣሎ። ኣምላኽ ሙሴ ኣሎ። ኣምላኽ ጳውሎስ ኣሎ። ኣምላኽ ሃዋርያት ኣሎ። ኣምላኸይ ከኣ ኣሎ። ኣሎ፣ ኣይደኸመን ሓይሉ። ሃሌሉያ። ኣሎ ኣምላኸይ ንበል እስከ። ኣሎ፣ ሃሌሉያ። ኣሎ፣ ወላ ማዕበል ይለዓል። ሃሌሉያ። ሓደ ግዜ ኢየሱስ ኣብ ማእከል ከሎ፣ ኣብ መርከብ ምስኦም ደቂሱ ከሎ ማዕበል ግን ኣትዩ። ኢየሱስ እንዳሃለወ፣ ኢየሱስ ኣሎ ንበሎ፣ ወላ ማዕበል ተሎ ኣብ ከባቢና። ሃሌሉያ። ራዞ ፓጂ። ሃሌሉያ። ኢየሱስ ኣለኻ ኢየሱስ። ኣምላኽና ኣሎ። ሓይሉ ከም ቀደሙ እዩ ኣሕዋተይ። ሓይሉ ከም ቀደሙ እዩ፣ ተለወጠን። የለን ብዝብልዎ ኣይንሰናበድና። ኣሎ ኣይተለወጠን፣ ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድን። ኣምላኽ ያዕቆብ ይስሐቅ ኣሎ ኣይተለወጠን፣ ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበድን። ኣምላኽ ኣሎ ኣይተለወጠን፣ ኣሎ በሉ። ኣቤት። ኣሎ በሉ። እወ። የለን ብዝብልዎ ኣይንሰናበድን። ኣምላኽ ኤልያስ ኣሎ፣ ገና ኣይተለወጠን፣ ኣሎ በሉ፣ ኣሎ በሉ። እወ፣ ኣሎ በሉ። ይመለስ። ሃሌሉያ፣ ሃሌሉያ፣ ሃሌሉያ። ነቲ ዘይኣረገ ኣምላኽና፣ ነቲ ሓይሉ ከም ቀደሙ፣ ሃሌሉያ፣ እቲ ኣለኹ እየ ኣለኹ ዝብል ኣምላኽ። ሬዳዳባሶ ፕሬሌሌሌሌሌቦስ። ሃሌሉያ፣ ሃሌሉያ። ምኽንያት ኣሎኒ ዘመስግነካ፣ መዓስ ስቕ የብል ምዃንካ፣ ብሞት ትንሳኤኻ ሓይሊ ረኺበ፣ ኣብ ልዕሊ ኩሉ መላኺት ኮይነ። ተመስገን፣ ተመስገን። ምኽንያት ኣሎኒ ዘመስግነካ፣ ካብ ንእስነተይ ዝጅምር ምክንኻንካ፣ ክሳዕ ዝዛዝም ናይ ምድሪ ጉዕዞይ፣ ከም ቃል ተስፋኻ ኣለኻ ምሳይ። ተመስገን ኢየሱስ። ኢየሱስ፣ ኢየሱስ፣ ተመስገን። ልዑል ኢኻ፣ ልዑል፣ ልዑል ኢኻ ኢየሱስ። ልዑል፣ እስከ ልዑል ኢኻ ንበሎ። ልዑል ኢኻ፣ ልዑል፣ እስከ ልዑል ንበሎ። ልዑል ኢኻ ኢየሱስ፣ ልዑል። ክቡር ኢኻ፣ ክቡር፣ ክቡር ኢኻ ኢየሱስ፣ ክቡር። ቅዱስ ኢኻ፣ ቅዱስ፣ ቅዱስ ኢኻ ኢየሱስ፣ ቅዱስ፣ ቅዱስ፣ ቅዱስ። ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ልዑል ኢኻ፣ ልዑል ኢኻ። ሃሌሉያ። ዘመናት ኣሕሊፍካ፣ ዘመናት ኣሕሊፍካ፣ ዓመታት ኣሕሊፍካ ትነብር ዘይትልወጥ ኣምላኽና፣ ቅዱስ፣ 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 ቅዱስ ኢኻ ንብለካ ኣለና በዚ መዓልቲ እዚ። ቅዱስ፣ ቅዱስ፣ ቅዱስ ኢኻ ንብለካ ኣለና በዛ ሰዓት። ቅዱስ፣ ቅዱስ፣ ቅዱስ ኢኻ ንብለካ በዛ ግዜ። ቅዱስ፣ ቅዱስ፣ ቅዱስ። ኢየሱስ ቅዱስ፣ ቅዱስ። ኦ፣ ቅዱስ ኢኻ። ረደመንዶባ። ቅዱስ፣ ቅዱስ ኢኻ ኢየሱስ። ቅዱስ ኢኻ ኣባ። ኦ፣ ኣብቲ ህልውናኻ ኢየሱስ ክርስቶስ ጎይታ እዩ። እንኳዕ ደሓንን ሰላምን መጻኹም። ነቲ ምሳኹም ዘሎ እንኳዕ ደሓን መጻኻ፣ እንኳዕ ደሓን መጻኺ ንበሃል። ክብሪ ሓድና ኣምላኽ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ናብዛ ቀዳመይቲ ናይ ኮንፈረንስ ግዜ፣ ናይ 2026 ማለት እዩ። ሎሚ ክንጅምር ኢና። ኣብ ማእከልና መጺኡ ዘሎ ነዛ ናይ ትምህርቲ እዋን ክምህረና መጺኡ ዘሎ ኣገልጋሊ ኩላትኩም ኦፍ ኮርስ ትፈልጦ ኢኹም። ዘማራይ እዩ፣ ጸሓፋይ እዩ፣ መጋቢ ቃል እዩ፣ ጓሳ እዩ። ስለዚ ፓስተር ጎይትኦም ገብረዮናስ፣ እንኳዕ ደሓን መጻኻ ፓስተረይ፣ ናብዚ ክትመጽእ። እግዚኣብሔር ስሙ ብሩኽ ይኹን። ደስ ይብል ሞኽሲ ኸዓ። ንሓንሳብ ቴሌፎን መጻኒ ካብዚ ዓዲ፣ ብፍላይ ሓደ ሽማግለ ብጣዕሚ እዩ ዝፈትወኒ፣ ደሃይ ከኣ ሰምዕ ደለኹ። ሕጂ እንድሕር ደው ኢሉ ግን ኣየልዕሎን እየ፣ ናይ ጌጋ እያ እብል። 3 2 3 2 3 ሓቀይ ጅምር ናትኩም። ካብዚ እንድሕር መጺኡ እዚ ብጌጋ ዝመጸ ቴሌፎን ኢለ እንታይ ገብሮ። ኣምላኽ ይባረኩም ኩልኹም። ከመይ ትኾኑ ኣለኹም? ጸጋ ጎይታና የሱስ ምስ ነፍሲ ወከፍኩም ይኹን። እግዚኣብሔር ብሩኽ እዩ። እዛ መዓልቲ እዚኣ ኸኣ ዝሃበና ንሱ እዩ። ስለቲ ኣብ ቅድሜኹም ሞጎስ ዝሃበኒ ኣምላኽ፣ እዚኣ ከልግሳ ኣለኒ ድዩ? ሞጎስ ዝሃበና ኣምላኽ ኣዝየ የመስግን። መራሕቲ ቤተ ክርስቲያን ኩላትኩም ከኣ እግዚኣብሔር ስሙ ብሩኽ ይኹን። ኣብዘን ሰለስተ መዓልቲ ዝህልወና ሓሳብ ብዛዕባ ሕብረት ኢና ክንዛረብ። ሕብረት ሓድሕድና፣ ሕብረት ምስ ኣምላኽ፣ ሕብረት ኣብ ንሓድሕድና ዝህልወናን ክህልወና ዝግባእን ነገር ክንርኢ ኢና ማለት እዩ። ንሕና ብዙሓት ክነስና፣ እቲ ዝገርመኩም ናብ ሓደ ነገር ኢና ግን ተጸዊዕና። ምእንቲ ንሓድሕድና ሕብረት ክህልወና ናብ ሓደ ተጸዊዕና። እዚኣ ኣርእስቲ ተሒዝኩማ ጽቡቕ እዩ። ንሕና ብዙሓት ክነስና ንሓድሕድና ሕብረት ምእንቲ ክህልወና ናብ ሓደ ኢና ተጸዊዕና። ኣምላኽ ተመስገነ ይኹን። ስለዚ ዝጽዋዕና ነዚ ይመስል። ኩላትና ሓጺር ጸሎት ክንጽሊ ኢና ኣብ ዘለኹም ከለኹም። ሃሌሉያ። እስኪ ብቓልካ ኸኣ ተዛረበኒ በልዎ ንኣምላኽ። ስለቲ ጥዑም ዝጸንሐ መዝሙር ንኣምላኽ ክብሪ ይኹኖ። ሕጂ ኸኣ ቃሉ ክኽፈት ከሎ ኣብ ማእከልና ንሱ ኣእምሮ ይህብ፣ ጥበብ ይህብ፣ ሓይሊ ይህብ፣ ምግላጽ ይህብ፣ ትንሳኤ የምጽእ እሞ ቃልካ ሃበና ኢልና እስኪ ሓንሳብ ከኣ ንጸሊ። ንሱ እዩ። ሃሌሉያ። እግዚኣብሔር ዓቢ ኣምላኽና፣ ብጎይታና የሱስ ደጊምና ነመስግነካ ኣሎና። ህልውናኻ ነዚ ቦታ እዚ ስለ ዝኸደኖ ክብሪ ንዓኻ ይኹን። ኣብ ውሽጢ ህልውናኻ ስለ ዘለና፣ ኣብ ውሽጢ ክብርኻ ስለ ዘለና፣ ኣብቲ ቃልካን ተስፋኻን እተዛረቦ ክልተ ወይ ሰለስተ ብስመይ ኣብ ዝተኣከብኩምሉ ኣነ ኣብኡ ኣለኹ ኢልካ ኣለኻ እሞ፣ ኣታ ከም ዘረባኻ ዝኾንካ እግዚኣብሔር ስምካ ብሩኽ ይኹን። እስኻ ከም ዘስማዕካዮ፣ ከም ዘተስፈኻዮ፣ ከም እተዛረብካዮ ከምኡ ኢኻ እሞ ነመስግነካ ኣሎና። ሕጂ ኸኣ እወ እግዚኣብሔር ሓይልኻ ይዕበ ኣብዚ ቦታ እዚ፣ ጽባቐኻ ይዕበ ኣብዚ ቦታ እዚ፣ ክብርኻ ይዕበ ኣብዚ ቦታ እዚ። ንልምን ኣሎና እግዚኣብሔር፣ ቃልካ ክንገር ከሎ ልብና ይንደድ። ክንገረና ከሎስ ልብና ዶ ይነደና ኣይነበረን ተጻሒፉ ኣሎ። ካብኡ ዝቐጸለ ኸኣ ካልእ ጽቡቕ ነገር ኣለዎ። ከለልይዎ ኸኣ ዓይኖም ከፈተሎም ተጻሒፉ ኣሎ እሞ፣ ወእግዚኣብሔር ከነለሊ ዓይንቲ ዝኸፍት ይኹን፣ መቓብርና ዝኸፍት ይኹን። ብሽም ኢየሱስ ክርስቶስ እጽሊ ኣለኹ። ወእግዚኣብሔር ካባኻ ክንኸውን ሎም መዓልቲ ግዜና ነዘን ሰለስተ መዓልቲ ወእግዚኣብሔር እቲ ክትብለና ትደሊ ከይተኸልከልካ ክትብለና ንጽልይ ኣሎና። ብሽም ኢየሱስ ክርስቶስ ክህልውናኻ ነዚ ቦታ እዚ ከዲንዎ ስለ ዘሎ ክብሪ ንዓኻ ይኹን። ብጎይታ ብኢየሱስ ስም ኣሜን፣ ኣሜን። ስለዚ ናብ ምንታይ ተጸዊዕና? ናብ ሕብረት ዝብል እዩ። ንምንታይ ተጸዊዕካ ምፍላጥ ኣዝዩ ኣገዳሲ ይገብሮ። ምኽንያቱ እቲ ናብራ ምስቲ ፍልጠት ዝተተሓሓዘ ስለ ዝኾነ፣ ክንዲ ምንታይ ከመይ ኢና ንነብር፣ እንታይ ኢና ንፈልጥ እዩ። ስለዚ እቲ ምፍላጥ ንምንባር ሓጋዚ ስለ ዝኾነ ማለት እዩ። ጽዋዓኻ ኩሉ ግዜ ክትሪኦን ኩሉ ግዜ ኣብ ቅድሜኻ ክትገብሮን ነቲ ተጸዋዕካሉ ዓላማ ኣዝዩ ኣገዳሲ ከም ዝኾነ መጽሓፍ ቅዱስ ደጋጊሙ ይዛረብ እዩ። ብሳልሳይ ከኣ ንጽዋዕኻ ከኣ ብቑዕ ኮንካ ምምልላስ ዝብል ከኣ ሓሳብ ኣሎ። ጽዋዕኻ ምፍላጥ፣ ንጽዋዕኻ ኩሉ ግዜ ምምልካት፣ ምርኣይ፣ ኣብቲ ሳልሳይ ከኣ ነቲ ጽዋዕኻ ብቑዕ ኮንካ ምምልላስ። ስለዚ ንሕና ኩላትና ብዙሓት ኢና፣ ግና ሕብረት ምእንቲ ክህልወና ንሓድሕድናስ ናብ ሓደ ነገር ተጸዊዕና። ኣምላኽ እተመስገነ ይኹን። እታ ቀዳመይቲ ጥቕሲ ንሪኣ ኣብ ቀዳማይ ዮሃንስ 1:3 ዘሎ፣ ሕብረት ምስ ኣቦ ክህልወና። ሓደ ኣቦ ኣለና። ንሓድሕድና ኸኣ ምእንቲ ሕብረት ክህልወና ክንደይ ኣቦ ኣለና? ኩላና ንበሎ፣ ሓደ ኣቦ። ሕብረት ምእንቲ ክህልወና ንሕናስ ናብ ክንደይ ኣቦ ተጸዊዕና? ናብ ሓደ ኣቦ። ካልኣይቲ ጥቕሲ ከንብቤ ኣብ ቀዳማይ ቆሮንጦስ 8:6 ከምዚ ይብል፣ ንሕናስ ኩሉ ካብኡ ዝኸውን፣ ንሕና እውን ብኡ እንኸውን ሓደ ኣምላኽ ጥራይ ኣቦ ኣለና። ኣሜን። ስለዚ ክንጥምት እንድሕር ኮይናስ ክንደይ ኣቦ ኢና ንጥምት? ንሕና ብዙሓት ክነስና ሕጂ እንታይ ንረክብ ኣለና? ሕብረት። ኣብ ንሓድሕድና ሕብረት ብምኽንያት ሓደ ኣቦ። እዚ ኣቦ እዚ እንታይ ይመስል? ንሕናስ ኩሉ ካብኡ ዝኸውን፣ ነገራት ኩሉ ካብኡ ዝኾኑ፣ ንሕና እውን ብእኡ እንኸውን ሓደ ኣምላኽን ጥራይ ኣቦ ኣሎና። ስም ኣምላኽ እተባረኸ ይኹን። እዚ ኣቦ እዚ መፈለጥቱ ኣብቲ ብሉይ ኪዳን ክንሪኦ ከለና ኣምላኽ እስራኤል እናተባህለ እዩ። ኣብ ሓድሽ ኪዳን ግን ኣምላኽ ኣቦ ጎይታና የሱስ። መፈለጥትኡ መን እዩ እዚ ኣቦ እዚ? ኣቦ ጎይታና የሱስ ክርስቶስ። ስም ኣምላኽ ይባረኽ። ንሓደ ወዱ ዝሃበና ፍቕሪ ዝኾነ ኣቦ። ኣሜን። ፍቕሪ ዝኾነ ኣቦ፣ ዝውረስ ዘለዎ ኣቦ፣ ናብኡ ኢና ተጸዊዕና። ስም ኣምላኽ እተባረኸ ይኹን። ነዚ ክንወርስ ከኣ ከም ብሓድሽ ወለደና ይብል ኣብ ቀዳማይ ጴጥሮስ። ከም ብሓድሽ ወለደና፣ ብቓል ሓቂ ገይሩ ከም ብሓድሽ ወለደና ይብል። ንዕኡ መን ይብሎ? ኣቦ ጎይታና የሱስ ይብል። ኣብኡ ብዙሕ ግዜ ኣቦ ጎይታና የሱስ እናበለ እዩ መጽሓፍ ቅዱስ ዝዛረብ። ስም ኣምላኽ ይባረኽ። እቲ ካልኣይ ኣብ ኤፌሶን 4:5 ሓንቲ ጥቕሲ ኣላ፣ ሓደ ጎይታ ኣለና። እዝስ ንበሎ ኩላና ብኣፍና። ክንደይ? ሓደ ጎይታ ኣሎና። ንሕና ብዙሓት ክነስና ክንደይ ጎይታ ኣለና? ሓደ ጎይታ ኣሎና። ሕጂ ሕብረትና ምእንቲ ክዓቢ እንተ ደኣ ኮይኑ፣ ናብ ምንታይ ኢና ተጸዊዕና ኢና ክንፈልጥ ዘለና? ኣብ ሓደ ኢና ተጸዊዕና። ናብ ክንደይ ኣቦ? ናብ ሓደ ኣቦ። ሕጂ ኸኣ ናብ ሓደ እንታይ? ናብ ሓደ ጎይታ እዩ እቲ ጽውዓና። ኤፌሶን 4:5 ሓደ ጎይታ ትብል። ኣብ ቀዳማይ ቆሮንጦስ 8:6 ኸኣ ኩሉ ብእኡ ዝኸውን፣ ንሕና ኸኣ ንዕኡ እንኸውን ሓደ ጎይታ እውን የሱስ ክርስቶስ ኣሎና። ኣሜን። ንሕና ብዙሓት ክነስና ክንደይ ጎይታ ኣለና? ሓደ። ጎይቶት የብልናን። ሓደ ኣቦ ኣለና። ሓደ ኸኣ ጎይታ ኣለና። ናብ ሕብረት ኢና ተጸዊዕና። ሕብረት እንተ ደኣ ኮይኑ ኸኣኒ ሓደ ነገር እዩ ዘሕብር። ብዙሕ እትጥምቶ ነገር ክህሉ ከሎ ኣይኮነን። ሓደ እዩ ናብ ሕብረት ዘምጽእ። ስለዚ ማሕበር ኣምላኽ፣ ቤተ ክርስቲያን ኣምላኽ፣ እታ መርዓቱ፣ እታ ስግኡ፣ እታ ኣካሉ እትሪኦ ሓደ ኣቦ፣ ኣቦ ፍቕሪ ዝውረስ ዘለዎ ኣቦ ጎይታና የሱስ ዝኾነ ሓደ ኣቦ ኣሎና። ናብዝን ናብትን ኣይንርእን ኢና። ሓደ ኣቦ ኣሎና። ሓደ ኸኣ ጎይታ ኣለና። ጎይታ እንብሎ ኣብ ሰማይን ኣብ ምድርን ዝገዝአ ሓደ ጎይታ ኣለና። ካብ ዘለኣለም ንሱ ወዲ ኣምላኽ ዝኾነ፣ ንምድሓንና ኸኣ ወዲ ሰብ ዝኾነ፣ ዝሞተ ዝተስአ፣ ብመንፈስ ቅድስና ኸኣ ወዲ ኣምላኽ ምዃኑ ብሓይሊ እተጋህደ ሓደ ጎይታ ኣለና። ኣብ ሰማይ ኣብ ምድሪ ዝገዝእ፣ ስሙ ኣብ ልዕሊ ኩሉ ዝመልኽ ሓደ ጎይታ ኣለና። ንሕና ብዙሓት ናብ ሓደ ኣቦ ተጸዊዕና፣ ንሕና ብዙሓት ናብ ሓደ ጎይታ ኢና ተጸዊዕና። ስም ኣምላኽ ዝተባረኸ ይኹን። ሃሌሉያ። ኣብዚ ሕብረት እዚ ክንኣቱ ኢና ኸኣ ተጸዊዕና። ነቶም ቀደም ዝፈለጦም ይብለና ኣብ ሮሜ 8፣ ንሱ ንብዙሓት ኣሕዋት በኽሮም ምእንቲ ክኸውንሲ ቀደም መደቦም፣ ነቶም ቀደም ዝመደቦም ንዕኦም ጸውዖም፣ ነቶም ጸውዖም ንዕኦም ኣጽደቖም፣ ነቶም ዘጽደቖም ከኣ ኣኽበሮም ይብል። ንምስሊ ወዱ ክመስሉ፣ ክሓብሩ ምስ ወዱ፣ ምስቲ ሓደ ጎይታ ክሓብሩሲ ቀደም ፈለጦም፣ መደቦም፣ ጸውዖም፣ ኣጽደቖም፣ ኣኽበሮም። መጸዋዕታይ ተጸዋዕኽዎ ጽዋዕ እስኪ በሉ። ክብሪ እዩ መዛዘሚኡ። ኣሜን። ክብሪ፣ ክብሪ እዩ ዝመዛዘሚኡ። ሓደ ጎይታ ኣለና። ንዕኡ ክንመስል ከኣ ኢና ተጸዊዕና። ሃሌሉያ። ደስ ይብል። ንሕና ንዕኡ ከነርክቦ ስለ ዘይንኽእል፣ እቲ ምስጢር ኣምላኽ ዶ ክነግረኩም? ንሱ ናባና መጺኡ። ኣብቲ ንሱ ዘለዎ ምእንቲ ክንከውን፣ ንሱ ናባና መጺኡ። ነቲ ክቡር ስጋ ሒዝዎ ዘሎ ምእንቲ ክንለብሶ፣ ነቲ ናይ ውርደት ስጋና ቅድም ለቢስዎ። ስሙ ብሩኽ ይኹን። ሃሌሉያ። ክንመስሎ፣ ንምስሊ ወዱ ክመስሉ፣ ናብቲ ሓደ ጎይታ ተጸዊዕና። ዮሃንስ 3:1 ከምዚ ኢለና ኣሎ፣ "ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ኣፍቀረና፣ ከምኡ ኢና" ይብል። ስለዚ ፍቑራተይ፣ እንታይ ከም ዝኸውን ገና ኣይተገልጸን ኣሎ። ንሱ ምስ ዝግለጽ ግና ከምታ ዘለዋ ክትርእይዎ ኢኹም። ንዕኡ ኸኣ ከም እንመስል ንፈልጥ ኣለና። ኣብ መወዳእታ ትርእይዎ ኣለኹም ንመን ከም እንመስል? ንወዲ ኣምላኽ። ብስጋን ደምን ዝሓበረና፣ ንሕና ኸኣ ምእንቲ ኣብቲ ክቡር ስግኡ ምእንቲ ክንሓብር፣ ኣብቲ ንሕና ዘለዎ ዝመጸ፣ ኣብቲ ንሱ ዘለዎ ምእንቲ ክንከውን። ክብሪ እስኪ ምጽእሉ ብእልልታ ብጣቕዒት። ሃሌሉያ። ዓለም ተሸጊራቶ ዘላ እኮ ልዕልና ዝበሃል እዩ፣ ወሰኽ ዝበሃል እዩ። ሰይጣን ወሰኽ ደልዩ ክንዲ ኣምላኽ እዩ ወዲቑ። ሰብ እውን ወሰኽ ደልዩ ክንዲ ኣምላኽ ክኸውን እዩ ወዲቑ። ወዲ ኣምላኽ ግን ሰብ ኮይኑ፣ ሰብ ንብዙሓት ኣሕዋት በኹሪ ምእንቲ ክኸውን ኣብቲ ቅድሚት፣ ኣብቲ ዘለዎ ክንከውን ናብቲ ዘለናዮ መጺኡ። ነቲ ክቡር ስግኡ ምእንቲ ክመስል ብምልዋጥና ኸኣ ነዚ ናይ ውርደት ስጋና ለቢስዎ። ክብሪ ንስሙ ይኹን። ናብ ክንደይ ጎይታ ተጸዊዕና? ናብ ሓደ። ብዙሓት ኢና ግና ናብ ክንደይ? ናብ ሓደ ጎይታ። ሕብረት ምእንቲ ክህልወና ኣብ ነሓድሕድና ናብ ሓደ ኣቦ ተጸዊዕና፣ ናብ ሓደ ጎይታ ኸኣ ተጸዊዕና። ብሳልሳይ ንሪኦ ኸኣ ዝገርመኩም፣ ናብ ሓደ መንፈስ ተጸዊዕና፣ ናብ መንፈስ ቅዱስ፣ ናብ ሓደ። ሃሌሉያ። ኤፌሶን 4:4 ኣላትኩም፣ ሓደ መንፈስ። ብዙሕ ውህበትን ኣገልግሎትን ክህልወና ይኽእል፣ እቲ ሓደ መንፈስ ንነፍሲ ወከፍ ገጊዲኡ እናመቐለ እዩ ዝገብሮ ይብል። ሓደ መንፈስ ከኣ ንበል ሓንሳብ ሕጂ። ሓደ መንፈስ። ንሕና ብዙሓት ክነስና ክንደይ መንፈስ? ሓደ መንፈስ ንሰቲ። ሓደ መንፈስ የጠመቐና። ሃሌሉያ። በዚ መንፈስ እዚ ኸኣ ናብዚ መንፈስ ሕብረት ከኣ ኢና ንመጽእ። ንሱ መንፈስ ቅዱስ መንፈስ ሕብረት እዩ። ሃሌሉያ። ኣብ ካልኣይ ዜና ግርም ዝብለኒ ኩሉ ግዜ ክሪኦ ከለኹ 30:12 ኣላ። እቲ ብቓል እግዚኣብሔር እተነግረ ምእንቲ ክገብሩስ፣ ትእዛዝ ሓላቑ ምእንቲ ክፍጽሙስ፣ ሓደ ልቢ ክህቦም፣ እዚ ኣብ ይሁዳ ኢድ ኣምላኽ ኮነ ይብል። ኣብ መጽሓፍ ቅዱስ ሓደ ኢድ ኣምላኽ ተሪኢኹም፣ ኣጻብዕ ኣምላኽ እንተ ደኣ ሪኢኹም፣ መንፈስ ቅዱስ እዩ። ናብ ሓድነት ዘምጽእ፣ ናብ ሓደ ምዃን ዘምጽእ መንፈስ ቅዱስ እዩ። ሓደ ልቢ ክህቦም፣ እዚኣ ኣብ ይሁዳ ኢድ ኣምላኽ ኮነት ይብል። ኣጻብዕቲ ኣምላኽ እዩ ንብዙሓት ናብ ሓድነት ዘምጽእ። መንፈስ ቅዱስ እዩ ናብ ሓድነት ዘምጽኣና። ስም ኣምላኽ እተባረኸ ይኹን። ኦ መንፈስ ቅዱስ፣ መንፈስ ቅዱስ ኣብ ነፍሲ ወከፍና ስራሕ ዝሰርሖ ከም ኣመንቲ እንተ ደኣ ሪኢኹም፣ ካብቲ መጀመርያ መዓልቲ ልብና ረቲዑ ንጎይታ ክንቅበሎ ዝገበረና መንፈስ እዩ። ንኹላትና ዝረትዓና መንፈስ ኣምላኽ እዩ። ክንጽሊ ሕግዘና ኣሎ። ኣብ ንሓድሕድና ሕብረት ክህልወና ሕግዘና ኣሎ። ኣገልግሎት ብምሃብ ይባርኸና ኣሎ። ኣገልግሎት ክንፍጽም ብምምራሕ ይባርኸና ኣሎ። እቲ ዝገርም ኣብቲ መወዳእታ እንታይ ከም ዝገብር ትፈልጡ? እቲ ንየሱስ ክርስቶስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ደኣ ሃልዩ፣ ንሱ ኸኣ ነቲ ክቡር ስግኡ ምእንቲ ክትመስሉ፣ ነዚ ናይ ውርደት ስጋኹም እንታይ ክገብሮ ኢልና? ክልውጦ እዩ። ሕጂ ምስ መንፈስ ቅዱስ ሕብረት ዘለና፣ ኣባና ዝሓድር፣ ኣባና ዝነብር ዘሎ ወዲ ኣምላኽ ካብ ሰማይ ናብ ኣየር ምስ መጸ ክንልወጥ ኢና። ንየሱስ ክርስቶስ ካብ ምዉታት ዘተንስኦ ንዓና ኸኣ ከተንስኣና እዩ። ኦ ሃሌሉያ! ናብዚ ሓደ መንፈስ ኢና ተጸዊዕና። ናብዚ ሓደ መንፈስ። ንሕና ብዙሓት ክነስና ናብ ክንደይ? ናብ ሓደ መንፈስ። ናብ ሓደ መንፈስ። ኣባና ሓዲሩ ኣሎ መንፈስ ቅዱስ። ኣብቲ መወዳእታ ወዲ ኣምላኽ ክመጽእ ከሎ ሓሊፍና እንድሕር ጸኒሕና፣ ሒዝና ክመጽእ እዩ። እንድሕር ብህይወት ጸኒሕና ግን ዝልውጠና ንሱ እዩ። ነቲ ንየሱስ ካብ ምዉታት እንታይ ዝገበረ? ዘተንስአ መንፈስ ኣባኻትኩም ሓዲሩ ዘሎ ንምንታይ? ነዚ ናይ ውርደት ስጋኹም እንታይ ክገብሮ? ክልውጦ ምእንቲ። ንሕና ሃገርና መልእዎ፣ ካብኣ ኸዓ ንሱ ምስ ተገለጸ እዩ እኮ እዩ ድብለካ። ንሱ ምስ ተገለጸ ሲ ይብል፣ በቲ ንኹሉ ክመልከሉ ዝከኣሎ ዓብዪ ሓይሉ። ኣታ ኣሜን፣ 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 ኣሜን። በቲ ንኹሉ እንታይ ክመልከሉ ዝከኣሎ ዓብዪ ሓይሉ ነዚ ናይ ውርደት ስጋና ክልውጦ እዩ፣ ክልውጦ እዩ። ስለዚ መንፈስ ቅዱስ፣ ናብዚ መንፈስ ቅዱስ ተጸዊዕና ዘለና፣ ናብ ሓደ መንፈስ ተጸዊዕና ዘለና፣ ምስኡ ሕብረት ዘለና፣ ንሱ ኣባና ዝሓድር፣ ኣባና ዝነብር ዘሎ ካልእ ኣይኮነን። ወዲ ኣምላኽ ቅልቅል ክብል ከሎ ካብ ሰማይ ናብዚ ኣየር ክልውጠና እዩ። ኣባና ዘሎ ክልውጠና እዩ። ስለዚ ናብ ክንደይ ኣቦ፣ ናብ ክንደይ ጎይታ፣ ናብ ክንደይ መንፈስ? ብቐደሙ ስላሴ እኮ እነምልኾ ኣምላኽ እኮ እዩ። ብዙሓት ክነስና ናብ ሓደ ተጸዊዕና፣ ንሕና ኸኣ እንታይ ክንከውን? ሓደ። ናብ ሓድነት። ስላሴ ዘይተሓዋወስ ሰለስትነት፣ ዘይነጻጸል ከኣ ሓድነት ኣለዎ። ሓድነቱ ኣይነጻጸል፣ ሰለስትነቱ ኸኣ ኣይተሓዋወስን። ንሕና ብዙሓት ክነስና ኸኣ ተጸዋዕናዮ ጽዋዕ እንተ ደኣ ሃልዩ ናብ ስላሴ እዩ። ናብ ሓደ ኣቦ፣ ናብ ሓደ ወዲ፣ ናብ ሓደ ጎይታ፣ ናብ ሓደ መንፈስ። ሕብረትና ምስ ኣቦ፣ ምስ ወዱ የሱስ ክርስቶስን እዩ ድብል ካልእ ኣይኮነን። ሕብረትና ምስ ኣምላኽ ይቐድም። ምስ ኣምላኽ ዘለና ሕብረት እዩ ነቲ ምስ ኣሕዋት ዘለና ሕብረት ዘጥዕዮ። እቲ ምስ ኣምላኽ ዝህልወና ዘይጽቡቕ ሕብረት ከኣ ምስ ኣሕዋት ዘለና ዘይጽቡቕ ሕብረት ዝገብሮ ንሱ እዩ። ቅድሚ ሕብረት ሓድሕድና ሕብረት ምስ ኣምላኽ ክህልወና ተጸዊዕና። ኣዳም ቅድሚ ምውዳቑ ረኣይዎ፣ ኣዳም ድሕሪ ውድቀቱ ረኣይዎ። እዞም ኩሎም ኣስማት ዘውፃሎም እንስሳ ርእሶም እንዳሓዘ ኣንበሳ ድበሎ፣ ርእሱ እንዳሓዘ ነብሪ ዝበሎ፣ እናሓዘ ኣንታ ተመን ድበሎ፣ እንዳሓዘ ኣብቲ ቅድሚ ምውዳቑ፣ ኣብቲ ሕብረቱ ምስ ኣምላኽ ኩሉ ነገር ዝእዘዞ፣ ኩሉ ነገር ዝምለኸሉ፣ ኩሉ ነገር ምስኡ ዝነብር ብሰላም እዩ ዝነበረ። ድሕሪ ሓጢኣትከ እሂ ኣንበሳ ዶ ትሕዝ ሕጂ? ኣንበሳ ዶ ሕዝ ዘሎ እዩ እዚ? የለን። ንምንታይ? ሕብረት ምስ ኣምላኽ ተደይጥዕዩ ዝግዝኣካ ኸኣ ይኣቢ። ሎሚ ነገራትና ኩሉ ከይከውን ይኽእል እዩ። ንኣምላኽ ዘይትእዘዝ ተኾንካ ነገራት ይፋሕፋሕ ድብለካ። ሕብረት ምስ ኣምላኽ ከኣ ነገራት ክእዘዙ ይገብር። እናተኣዘዝካ ኢኻ ዋ ትእዝዝ። በዚ ንስኻ ምልክ እናሃብካ ኢኻ ነገራት ተብል። ስለዚ ሕብረት ምስ ኣምላኽ ቀዳምነት እዩ፣ መተካእታ የብሉን። እንታይ ዓይነት ሕብረት ምስ ወዲ ኣምላኽ ኣለና፣ እንታይ ዓይነት ሕብረት ምስ ኣቦ ኣለና፣ እንታይ ዓይነት ሕብረት ምስ መንፈስ ቅዱስ ኣለና፣ እሱ ኸኣ ወሳኒ እዩ ኣብ ሕብረት ሓድሕድና። ግና ናብ ክንደይ ኣቦ ተጸዊዕና? ኣቦ ንብሎ ኣቦ ጎይታና የሱስ። ብመሰል ውልድነት ውሉድ ኢና ንሕና፣ ኣብ ሓደ ኣቦ፣ ኣብ ሓደ ጎይታ፣ ኣብ ሓደ መንፈስ። ካልእ ኩሉ ዝሃበና ዘበለ ረኣዩ ሓደ እዩ፣ ሓደ፣ ሓደ። ቀጺልና ክንርኢ ኢና። ቀጺልና ንሪኦ ራብዓይ በጺሐ ኣለኹ። ናይ ሕብረት እምነት እዩ ዘለና። ክንደይ እምነት ኣለና ኣብዚ? ሓንቲ እምነት። የሱስ ክርስቶስ ንሱ መን? ጎይታን ኣምላኽን ወዲ ህያው ኣምላኽ እትብል ሓንቲ እምነት፣ ሕብረት እምነት ኣላትና። ሓንቲ። ኣብ ካልኣይ ጴጥሮስ 1:1 ረኣይዋ። ካልኣይ ጴጥሮስ 1:1። ስምዖን ጴጥሮስ ናይ የሱስ ክርስቶስ ባርያን ሃዋርያን፣ ናብቶም ማዕረ እታ ናትና ዝኽብረታ እምነት ብጽድቂ ኣምላኽናን መድሓኒናን የሱስ ክርስቶስ እተመቐሉ። ኣቤት! ሃዋርያ እኮ እዩ። ጽዉዕ፣ ምስ ጎይታ 3 ዓመትን ገለን ዝኸደ፣ ብዙሕ ነገር ካብ ጎይታ ዝረኣየ፣ ግና እንታይ ይብለና ኣሎ? ኣነን ንስኹምን ዘይረኣኹሞ፣ ኣነን ምስኡ እንጀራ ዘይበላዕኹምን፣ ኣነን እቶም ብድሕሪት ተጸዋዕኩምን፣ ሓንቲ እምነት ኣላትና። ሓንቲ ግልጸት እያ ኣብ ህይወትና ትመጽእ። የሱስ ንሱ ወዲ ኣምላኽ፣ ወዲ ህያው ኣምላኽ ትብል። ሰባት ንወዲ ሰብ መን ይብልዎ ኢሉ ሓቲትዎም። ንስኻትኩም ከ መን እዩ ትብሉኒ ኢሉ። ካብ ርሑቕ መን ይብሉ? ቀረባ ትስዕቡ ከ እንታይ ትብሉ? ኣብ መን ተረኺቡ እቲ መልሲ? ኣብቶም ዝስዕቡ። ንኣምላኽ ንፍለጦ ክንፈልጦ ኣብ ርሑቕ የለን ፍልጠት። ብርሑቕ እንዳተኸታተልካ ነገራት የለን። ኣብ ውሽጢ ኢኻ ትኣቱ፣ ትስዕብ ኢኻ። ንስኻትኩም መን ትብሉኒ? ንስኻ ክርስቶስ ወዲ ህያው ኣምላኽ ኢኻ። ጎይታ ኸ እንታይ በሎ? እዚ ስጋን ደምን ኣይገለጸልካን። ትፈልጡ ዲኹም? የሱስ ምስጢር እዩ። የሱስ ጥበብ እዩ። ጥበብን ምስጢርን ከዓ እንታይ ይደሊ? ገላጺ። ነዚ እዩ ኣብ ገላትያ 2ይ ምዕራፍ ሃዋርያ ጳውሎስ ንወዱ ኣባይ ክገልጾ ምስ ፈተወ። ኣሜን፣ ኣሜን። ወዲ ኣቦ እዩ ዝገልጾ፣ ነቦ ኸዓ ወዲ እዩ ዘግህዶ። መንፈሳዊ ዓለም እዩ እዚ። ስጋን ደምን ክበጽሖም ኣይክእልን። ወዲ በቦ ይግለጽ፣ ወዲ ኣቦ ኸዓ ብወዲ ይገሃድ። እቲ ኣብ ሕቑፉ ኣብ ዘመናት ዝነበረ ሓደ ወዱ ኣግሃዶ እዩ ዝብል። ኣቦ እንታይ ይመስል? ወዲ ርኢኻ፣ እሱ ናይ ክብሩ ነጸብራቕ እዩ። ኣቦ ትሪኦ ተደሊኻ ወዲ ርኢኻ እዩ። ፊልጶስ ነቦ ኣርእየና፣ ብሓንቲ ተሪፋትና ኣላ። እዛ ኣቦስ ኣብዚሕካያ ኢኻ ዓይነት እያ፣ ሙሽ? ኣቦ፣ ኣቦ፣ ኣቦይ፣ ኣቦይ ትብል ኣርእየና፣ ትእኸለና እሳ እያ ተሪፋ ኢሉ። ፊልጶስ፣ እዚ ክንድዚ ዓመት ምሳኻ ክመላለስ ኣይትፈልጥን? እቲ ንዓይ ዝረኣየ ተወዲኡ። ኣቦ ብወዲ እዩ ዝገሃድ፣ ወዲ ኸዓ በቦ እዩ ዝግለጽ። ምስጢር እዩ። እዛ እምነት እዚኣ ሓንቲ እያ ኣብ ኩላትና ዘላ። ግና ጴጥሮስ ክብል ከሎ እንታይ ኢሉ? ማዕረታ ዝናትና ዝኽብረታ እምነት፣ ማዕረታ ዝኽብረታ ናትና እምነት እኳ እዩ ድብላ ዘሎ። እታ ንሕና ምስኡ ዝበላዕና፣ ዝሰተና፣ ዝወዓልና፣ ኣብ ምልዋጡ ዝረኣናዮ፣ ኣብ ኩሉ ዝወዓልናን እስኻትኩምን ኣቱም ንጽሕፈልኩም ዘለና ናይ ሓባር እምነት ኣላትና። ኣሜን። ኣቤት እዚ ልቢ እዚ ናይ ሎሚ ኣገልገልቲ እንተዝህልወና። ክንደይ በርክቶም ናይ ቀደም ምስኡ ዝበልዑ ዝሰተዩ ሲ እምነተይን እምነትካን ሲ ሓንቲ ማዕረታ ናህና እምነት ብጽድቂ ኣምላኽናን መድሓኒናን የሱስ ክርስቶስ እንታይ ዝገበሩ? እተመቐሉ። መቸም ጴጥሮስ ማዕረታ ዝናትና ክብረታ ክብል ከሎ ኣብዚ ጽሕፈላ ኣለኻ ዲኻ? ክንደይ ደስ ይብል። እወ፣ ናብቶም ማዕረ፣ ማዕረ እስኪ በሉ፣ ማዕረ፣ ማዕረ፣ ማዕረ። ምኽንያቱ ምእንቲ ክንመዓራረ እንታይ ሂብና? ኣታ በል እሞ እንድሕር ተረዲእካ። ማዕረ፣ ማዕረ። ንሕና ብዙሓት ክነስና ሓደ ክንከውን እኮ እዩ ተደልዩ። ስለዚ ናብ ሓደ እምነት ኣምጺእና። ማዕረ። እዚኣ በበይኑ እንዲ ድመስሎ ነይሩ ጴጥሮስ፣ እንዳ ቀርኔሌዎስ ምስ ከደ ኢኻ ትፈልጦ። ኣብቲ ኣፍ ደገሲ ተሳሒቡ፣ በቃ ምእታው ኣብዩ። መቸም ትፈልጡ ኢኹም፣ ከምዚ ኸማይ ዝበለ ናብ ገዛኹም ከም ዘይኣቱ እብል። ዋ! ኣይሁዳዊ ስለ ዝንደኾነሲ፣ እንዳ ጥልያናዊ ክኣቱሲ ተሸጊሩ። ኣብ መስቀል ግና ፈሪሱ እዩ። ኣይሁዳዊ የለ፣ ጽርኣዊ የለ፣ ተባዕታይ የለ፣ ኣንስታይ የለ፣ ዓቢ የለ፣ ንእሽቶ የለ፣ ዓሌት የለ፣ ዘርኢ የለ። ኣብቲ መስቀል ዝሃቦ ወዲ ኣምላኽ፣ ኣምላኽ ንወዲ ክህቦ ከሎ ንብዘላ ዓለም እዩ ሂብዎ። ኣብ መስቀል ዝፈረሰ ኣይተረድኦን ጴጥሮሳ። ስለዚ እንታይ ኢልዎም? ከምዚ ኸማይ ዝበለ ኣይሁዳዊ ናብ ገዛኹም ተንከስ ኢሉ ክኣቱ እኳ ከም ዘይፍቀዶ ትፈልጡ ኢኹም። ንዓ ደኣ እቶ ጥራሕ። ቅዱስ መልኣክ ከኣ ዝተገለጸሎም እዮም። ንዓ ጥራሕ እቶ ኢልዎ። እቱ ምስ በለኸ 3 ደቂቕ ኣይተዛረበን። ብዛዕባ የሱስ ክርስቶስ ናዝራዊ ትፈልጡ ኢኹም ኢልዎም። ኣምላኽ ብመንፈስ ቅዱስን ሓይልን ዝቐብኦ፣ ኣምላኽ ምስኡ ስለ ዝነበረ፣ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝኣሰሮም ከም ዝፈትሖም እናበለ ከሎስ፣ እንታይ መጸ? ንገሩኒ፣ እንታይ መጸ? ክኸውን ዘይብሉ፣ ክኸውን ዘይብሉ፣ ክኸውን ዘይብሉ እዩ ገይሩ እግዚኣብሔር። ክኸውን ዘይብሉ። መንፈስ ቅዱስ ክወርድ ኣይክእልን እዩ፣ ቅድም ክጥመቑ ኣለዎም። ግና እቲ ምድላዋቶም ረኣዩ። ኣምላኽ እውን ነህዛብ ከም ዝበጽሖም ምእንቲ ከረድኦ። ሽዑ እንታይ ኢሉ ሪፖርት ከምጽእ ከሎ ናብታ ማሕበር፣ ኣነ ደኣ መነ ማዕሬና ገይርዎም እግዚኣብሔር፣ ኣነ ኸኣ ደኣ መነ፣ ኣነ መነ፣ መነ ኢሉ። ኣሜን። ሕጂ ክጽሕፍ ከሎ መቸም ከምዚ እንድዩ፣ ከይወደቕካ ክትመሃር ጽቡቕ እዩ። ሓቀይ ዶ? ከይወደቕካ ካብ ዝወደቑ ትመሃር ኢኻ። ወዲቕካ ኸኣ ካብ ውድቀትካ ክትመሃር ከኣ ጽቡቕ እዩ። ዘይትመሃር ክትከውን እዩ ክፉእ፣ ምሽ? እወ። ሕጂ እዚ ናይ ትምህርቲ እዩ። ሕጂ ኣይድገምን እዩ። እዚስ ተማሂሩ ዝተስእ ጴጥሮስ እዩ። ሕጂ ተማሂሩ ዝተስእ ጴጥሮስ። ስምዖን ጴጥሮስ ነንብቦ እስኪ፣ ናይ የሱስ ክርስቶስ መን? ባርያን ሃዋርያን። ናብቶም መን? ማዕረታ ናትና ዝኽብረታ እምነት። እቶም ዝበላዕና ዝሰተናን እቶም ዘይበላዕኹምን ዘይሰተኹምን፣ እቶም ንጽሕፈልኩምን ኩላትና እንታይ ኢና? ማዕረ፣ ማዕረ እስኪ በል በጃኻ ኢለካ፣ ማዕረ። በቃ፣ ነቲ ብጥቓኹም ዘሎ መታን ብሓባር ክንነብርሲ ማዕረ ዝኾነ እምነት እዩ ዘለና በልዎ። ኣሜን፣ ኣሜን። ማዕረ፣ ማዕረ። እዋይ ደስ ክብለካ፣ ማዕረ፣ ማዕረ። ማዕረ እታ ናትና ዝኽብረታ እምነት። እቲ ገምጋማት ተገምጊምካዮ፣ በሊዕኹም፣ ምስኡ ውዒልኩም፣ ሰቲኹም፣ ደቂስኩም፣ ሓዲርኩም፣ ምስኡ ኣይትበሉና። ንሕና ሓንቲ እያ፣ ወዲ ኣምላኽ ምዃኑ ኣሚንና፣ እስኹም ከ ወዲ ኣምላኽ ምዃኑ ኣሚንኩም። ስለዚ ማዕረ፣ ማዕረ በል፣ በል፣ በጃኻ ማዕረ፣ ማዕረ። ንሕና ብዙሓት ክነስናሲ ሓደ ምእንቲ ክንከውን ናብ ሓደ ኢና ተጸዊዕና፣ ናብ ሓደ፣ ናብ ሓደ እምነት። እምነት ብጎይታና የሱስ። ጎይተተይ ምእንቲ ክድሕንስ እንታይ ይግበር? መልእዎ። ብጎይታና የሱስ ክርስቶስ እመን። ከምኣ ኢና ኣሚንና፣ ንስኻ ኸኣ ከምኣ እመን። እንሆ ማይ ከይጥመቕ መን ይኽልክለኒ? ብምሉእ ልብኻ እንተ ኣሚንካ ይኾነልካ። እሞ ኣነ ኸኣ የሱስ ወዲ ኣምላኽ ምዃኑ ይኣምን ኣለኹ። ሰረገላ ደው ኣብሎ። ሓንቲ እምነት። ክንፈላለ ኣይኮንናን ተጸዊዕና። ናብ ሓንቲ እምነት። ንሕና ብዙሓት ክነስና ናብ ሓንቲ እምነት። እምነት ብጎይታና የሱስ። ኦ ሃሌሉያ፣ ኦ ሃሌሉያ። እምነት ብጎይታና የሱስ። ክብሪ ንኣምላኽ ይኹን። ያዕቆብ፣ እታ ጥቕሲ 10፣ ኖ፣ ኖ፣ ግብረ ሃዋርያት 10:34፣ ኣብ ኣምላኽ ኣድልዎ ከም ዘየልቦ ኢሉ። ኣታ ኣሜን። ኣብ ኣምላኽ እንታይ ከም ዘየልቦ? ኣድልዎ ከም ዘየልቦ ብሓቂ ኣስተውዓልኩ ኢልዎም። ኣብቲ ሪፖርት እኳ እዩ። ከምቲ ንዓና ዝመልኣና ኣመላልኣ ብዘይንእስ ብዘይበዝሕ ከምኣ ገይሩ እዩ መሊእዎም። ነህዛብ ከምኣ ገይሩ መሊእዎም። ኣድልዎ ይገብርን እዩ ንሱ። ናብ ክንደይ እምነት ተጸዊዕና? እሳ ኸኣ እንታይ እያ? እምነት ብጎይታና ኢየሱስ ክርስቶስ ማዕረ። ንሕና ብዙሓት ናብ ክንደይ እምነት? ናብ ሓንቲ እምነት። ነዚ እዩ ያዕቆብ 2:1፣ ኣቱም ኣሕዋተይ፣ እምነት ብጎይታና ኢየሱስ ክርስቶስ ጎይታ ክብሪ ብዘይ ኣድልዎ ሓዙ። ምኽንያቱ ያዕቆብ ተሪእኻዮም ከኣ ህብትም ዝበለ ተመጺኡ ኣብ ሰድያ ኮፍ ኣብልዎ፣ ሓደ ድኻ ሓዊ እንድሕር መጺኡ ከኣ ኣብ ዱካ ወይ ከኣ ሮፋዕ ኢልካ ኣብ ሓመድ ኮፍ በል ይብልዎ። እምነት ብጎይታና የሱስ ብዘይ ኣድልዎ ሓዝዎ። ማዕረ እምነት እያ ዘላትና። ከከም ኣማጻጽኦም ኮፍ ኣብሎም፣ ዋላ እቲ ሃብታም ምምጻእ ኣብ ባይታ እንድሕር ደኣ በጺሕዎ ኣብ ባይታ ይኹን። ብሓደ እምነት ተጸዋዕና እኮ ኢና እኮ እዩ ድብል ዘሎ። ናይ ምንታይ ኣድልዎ? እምነት ጎይታና የሱስ ክርስቶስ ብምንታይ ሓዝዎ? ብዘይ ኣድልዎ። ጎይታ ይባረኽ። ናይቲ ሓለቓ ሚእቲ ኸኣ ናብ ግዳም ኣውጺኡ፣ ጎይተተይ እንታይ ክድሕን እንታይ ይግበር እሞ ራእይዋ እንታይ ክገብር ኣለኒ? ኣይጽዕንዎን እዮም፣ ካልእ ደይተባህለ ኣይብሉን እዮም። ብጎይታና የሱስ እመን በቃ ክድሕን ኢኻ ኢሎሞ። ኣቤት ምስቲ መውቃዕቶም እዮም ከኣ ኣብዚኣሲ ግርም እያ ትብለካ። 32 ተሪእኻያስ ንዕኡ ኣብ ቤቱ ንዘለዉ ኩሎም ከኣ ቃል እግዚኣብሄር ነገርዎም። ብድሕሪ እዚ ተጠሚቖም፣ ብድሕሪ እዚ እዩ ኣቑሳሎም ተሰፊፉ። ምስ ቁስሎምሲ ብጎይታና የሱስ እመን እብሉ ነይሮም። ኣየ መልእኽቲ፣ ኣየ ኣቦታት። ኣብ ሓምሻይቲ ክንከይድ ኢና። ናይ ሕብረት ምድሓን፣ ምድሓንና ኸኒ ኣይበላለጽን እዩ። ናይ ሕብረት እዩ ንሱ ኸዓ፣ ሓደ ሕብረት እዩ ዘለና። ሓደ ዝኾነ ሕብረት ዘለዎ ሓንቲ ምድሓን እያ ኣብ ኩላትና። እዚኣ ኸዓ እታ ስም ጎይታ ጸዊዕና፣ ብቓል ኣምላኽ ተረዲኡና፣ ቃል እግዚኣብሄር ተነጊሩና እንዲና ንኣምን። ምኽንያቱ እቲ ቃል ኣብ ኣፍካን ኣብ ልብኻን እንታይ ከኣ እዩ ሽዑ ድብል? ቀረባኻ እዩ ዝብል። ስለዚ በቲ ቃል ኢና ካልኣይ ንውለድ። ኣብቲ ቀዳማይ ጴጥሮስ ምሽ ከምኡ ኢልና ኣሎ፣ ካብ ዘይጠፍእ ዘርኢ ካብ ህያው ዝኾነ ቃል ኣምላኽ ካብቲ ዘይጠፍእ ኢኹም ከም ብሓድሽ እተወለድኩም ዝብለና። ኣብ ካልኣይ ምዕራፍ 1 ኸኣ እንታይ ይብል? ብኡ ንምድሓን ክትዓብዩ ነቲ ሕዋስ ዘይብሉ መንፈሳዊ ጸባ እንታይ ግበሩ? በሃግዎ ይብለና። ስለዚ ሰብ ብምንታይ ይዓቢ? በቲ ዝተወለዶ በሉ። ብምንታይ ተወሊድና? ብምንታይ ከንዓቢ? ብቓል ኣምላኽ። ብቓል ኣምላኽ እናዓበኻ ትመጽእ። በቲ ዝወለደና ቃል ኣምላኽ። ቃል ኣምላኽ ወሊድና፣ ቃል ኣምላኽ ከኣ እንታይ ገብረና? የዕብየና። ኣብቲ ዘርኢ ኮይኑ ጸኒሑ፣ ኣብዚ ከኣኒ ጸባ ኮይኑ መጺኡ። ንሓንሳብ ከኣ መግቢ ኮይኑ ንረኽቦ። ንሓንሳብ ከኣ ነገራትና ዘጥፍእ ሓዊ ኮይኑ ንጸንሖ። ንሓንሳብ ከኣ ትሪ ልብና ዝሰብር ኮይኑ ሞደሻ ንረኽቦ። ንሓንሳብ ከኣ ካብ ኮንትነት ዝፈልየና ሰይፊ ኮይኑ ንረኽቦ። ንሓንሳብ ከኣ መሪሕነት ዝህበና ብርሃን ኮይኑ ንረኽቦ። ንሓንሳብ ከኣ እንታይነትና ምስልና ዘርእየና መስትያት ኮይኑ ንርእዮ። ምሽ ኣሐጉሰካ መስትያት? ኣይፈርሕን እዩ መስትያት። ንጉስ ኩን፣ ተራ ኩን፣ ኣይፈርሓካን እዩ። ቁልዒ ተለካ፣ ቁልዒ ተለካ እንታይ ይብለካ? ቁልዕኻ ልግሳ እምበረይ ኣይምሕረካን እዩ መስትያት። ኣብ ቃል ኣምላኽ ክንመጽእ ከለና ኮላ ኢና ንርኢ። ክርአ ዝደሊ ርእሱ፣ ክርኢ ዝደሊ ርእሱ ናብ ምንታይ ድመጽእ? ናብ ቃል እዩ ድመጽእ። ምኽንያቱ እቲ ቃል እንታይ እዩ? መስትያት። ከም ብመስትያት ጌርና ንሪኦ። በዚ ቃል እዚ ተወሊድና፣ በዚ ቃል እዚ ኸኣ ንዓቢ። ቃል ኣምላኽ እዩ ወሊድና፣ ቃል ኣምላኽ ከኣ እዩ ዘዕብየና። ጴጥሮስ ንዑ እዩ ተዛሪቡ። ስለዚ በዚ ቃል እዚ ናብ እምነት፣ ናብ ሓንቲ እምነት መጺና፣ የሱስ ክርስቶስ ንሱ ወዲ ኣምላኽ እዩ ዝብል መጺና፣ እታ ምድሓን ከኣ ሓንቲ ኮይና ረኺብና። ይሁዳ 1:3 ከንብበልኩም እየ። ሓንቲ ዓይነት ምድሓን ብህይወትና ሓሊፉ። ድሕሪ እምነት ምስ ኣመና ሓደ ዓይነት ምድሓን ብህይወትና ሓልፍ። ኣቱም ፍቑራተይ፣ ብዛዕባ ሕብረት ምድሓንና፣ ሓንሳብ በልዋ ኩልኹም፣ ሕብረት ምድሓንና። ኣብ ምድሓን ከኣ እንታይ ረኺብና ሕጂ? ሕብረት። ኣብ እምነት ሕብረት ካብ ረኸብና፣ ንሱ የሱስ ክርስቶስ ወዲ ኣምላኽ እዩ ካብ በልና፣ ኣብ ምድሓን ከኣ እንታይ ንረክብ ኣለና? ሕብረት። ሕብረት ምድሓንና። ብኹሉ ቅንኣት ክጽሕፈልኩም ምስ ደለኹ፣ በታ ሓንሳእ ንቅዱሳን ተዋህበት እምነት ክጋደሉ ጽሒፈ እመኽረኩም ናይ ግዲ ኮነኒ። ኣሜን፣ ኣሜን፣ ኣሜን። ስለዚ ናብ ምንታይ መጺና? ናይ ሓባር ምድሓን መጺና። ሰብ ንኽድሕን ከኣ ብልቡ ይኣምን፣ ብኣፉ ከኣ እንታይ ይገብር? ይእመን። እዚኣ ከኣ ኣብ ኩላትና ጌርናያ። በል ተባሂልና፣ ሰዓበኒ ተባሂልና ክንድሕን ከለና ኢልናያ። የሱስ ክርስቶስ ንሱ ወዲ ኣምላኽ ከም ዝኾነ፣ ምእንታና ከም ዝሞተን ከም ዝተንስአን። ምድሓን ብኻልእ ብወላ ሓደ የልቦን። ኣብ ሓድሽ ኪዳን ምድሓን ብግብሪ የልቦን። ሙሴ ብሕጊ ተገሊጹ፣ እቲ ሕጊ ግብሪ ጠሊቡ። የሱስ ክርስቶስ ኣብ ሓድሽ ኪዳን ብጸጋ ተገሊጹ፣ ጸጋ እምነት እዩ ዝጠልብ። ሃለሉያ! ጸጋ እምነት እዩ ዝጠልብ። ስለዚ እታ ዝደሓናላ ድሕነት ንሱ የሱስ ክርስቶስ ወዲ ኣምላኽ ምእንታና ወዲ ሰብ ከም ዝኾነ፣ ብስጋ ካብ ዘርኢ ዳዊት ከም ዝተወልደ፣ ከም ዝሞተ፣ ከም ዝተስአ። ሮሜ 1:4 ወንጌል ጠርኒፍዎ ዘሎ ኣርባዕተ ነገር፣ የሱስ ወዲ ኣምላኽ፣ ወዲ ሰብ፣ ዝሞተ፣ ዝተስአ። በዚኣ ኢኻ ትድሕን። እዚኣ ኸኣ ኩላትና ንኣምን። እዚኣ ኸኣ ናብ ምንታይ ተምጽኣና? ናብ ምድሓን። ስለዚ የሱስ ክርስቶስ ከም ዝሞተ ብልብኻ እንተ ኣመንካ፣ ኣምላኽ ካብ ምዉታት ከም ዘተስኦ ብኣፍካ እንተ መስከርካ፣ መልኡለይ ብድሕሪኣ ደላ፣ ክትድሕን ኢኻ። ስለዚ የሱስ ከም ዝሞተ ብልብና ኣሚንና፣ ከም ዝተስአኸ ብኣፍና ተኣሚንና። ስለዚ እንታይ ኢና ንሕና? ድሒንና። ድሒንና። ምድሓን ንሳ እያ ኢልዋ። ብግብሪ ኣይኮነን። ኣቱም ብግብሪ ክትጸድቁ ትደልዩ፣ ካብ ክርስቶስ ተፈለኹም፣ ካብ ጸጋ ወደቅኩም ይብል። ምኽንያቱ ሓድሽ ኪዳን ጸጋ እዩ። ጸጋ ኸኣ እምነት እዩ ዝጠልብ። ካልኣይ ጢሞቴዎስ 1:9 እንድሕር ደኣ ርኢኹም፣ ተውጺኻለይ ኣልጢፍካ፣ ንፉዕ ኢኻ ትመስል። ካልኣይ ጢሞቴዎስ 1:9 ከምዚኣ ትብል፣ ኣምላኽ ብፍቓድ ርእሱ እያ ትብል። ኣሜን። እስኪ በልዋ፣ እስኪ በልዋ፣ እንታይ ኢለ? ብምንታይ፣ ብምንታይ? ብፍቓድ ርእሱ ቅድሚ ዘመናት ዘዳለዎ፣ በቲ ብክርስቶስ ቅድሚ ዘመናት ዓለም ዘዳለዎ ጸጋ እንታይ ገበረና? ኣድሓነና። ብቅዱስ ጽውዓ እውን ጸውዓና እምበር ንሕና ብግብርና ኣይኮነን። ትርእይዋ ኣለኹም? ብግብርና ኣይኮነን። ስለዚ ምድሓን እንታይ ኮይኑ ኣሎ? ኣምላኽ ብፍቓድ ርእሱ በሉ። በል፣ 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 በጃኻ። ኣምላኽ ብምንታይ? ብፍቓድ ርእሱ፣ ካብ ባዕሉ ተነቕኒቑ፣ ተደሪኹ፣ ተደፊኡ ማለት እዩ። ብፍቓድ ርእሱ ማለት እሱ እዩ። ካብ ባዕሉ ነቕናቒ ይረኸበን። ካባናሲ ገለ ይረኸበን። በሉ ንዛረብ እንዶ፣ ገና ሓጥኣን ከለና እንዲ ድብለና። ካልእ ኣምፁ፣ ካልእ ኸ እንታይ ይብለና? ገና ድኹማት ከለና፣ ገና ኣብ ጸልማት ከለና። ኣምፁ፣ ብዙሕ ኢኹም ተምፁ። ስለዚ ኩላ ከምኣ ምስ ኮነት፣ በልዋ እታ መጀመርያ ደላ በጃኹም። ኣምላኽ ብምንታይ? ብፍቓድ ርእሱ፣ ካብ ባዕሉ ተደሪኹ፣ ተነቕኒቑ፣ ተደፊኡ። ተደፊኡ ባዕሉ። እንታይ ገይሩ ሽዑ? በቲ ብኢየሱስ ክርስቶስ ቅድሚ ምንታይ? ዝገርመኩም እዩ፣ ክልተ ወረስቲ እዮም ደሎ፣ ኣብ 1000 ዓመት ዝወርሱ ኣለዉ። እሶም እንታይ እዩ ዝብሎም ጎይታ? ካብ ምስራት ዓለም ጀሚሩ ዝነበረ። ኣዳም 1000 ዓመት ከባቢ እንዲ ጸኒሑ። ስለዚ ክንደይ፣ እንታይ ይበሃሉ እሶም? ካብ ምስራት ዓለም ጀሚሩ። ኣታ ሓወይ፣ ኣብዚ ዘለኻ ክቡር ህዝቢ ኢኻ። ብደም የሱስ ስለ ዝኣመንካ ውርሻኻ ኸ እንታይ እዩ? ቅድሚ ዘመናት ዝነበረ። ቅድሚ ዘመናት ኣብ 1000 ዓመት ዘለዉ ዝካፈልዎን ዝቋደስዎን ነቲ መንግስቲ፣ ንሳቶም ግና ኣብ ዘመናት ምስ ኮነ፣ ዘመናት ምስ ተፈጠረ ዝነበረ ክስታይ ውረሱ እዮም ድበሃሉ። ንሕና ግና ቅድሚ ዘመናት ዓለም፣ በልዎ እስኪ ሓንሳብ፣ ቅድሚ ዘመናት ዓለም እተዋህበና ጸጋ ኣድሓነና፣ ብቅዱስ ጽዋዓ እውን ጸዋዓና፣ ብግብርና ኣይኮነን። ኣይኮነን። ግብሪ ዝበሃል ኣብ ሚዛን ኣይድይብን እዩ። ክንደይ ምድሓን ኣለና? በታ ሓንቲ እምነት፣ የሱስ ንሱ ወዲ ኣምላኽ እዩ ትብል እምነት ሓንቲ ደላትና፣ እታ ምድሓን ተምጽኣ ኸኣ ንሳ እያ። ናይ ሕብረት ምድሓን ኣለና እኳ እዩ ድብለካ ደሎ። ሕብረት ምድሓንና፣ ሕብረት ምድሓንና፣ ማዕረታ ናትና ዝኽብረታ እምነት ብጽድቂ ጎይታናን መድሓንናን የሱስ ክርስቶስ እንታይ ዝገበሩ? እተመቐሉ። ተመቐልናያ እምነት ሓንቲ፣ ዝረኸብናዮ ምድሓን ዓይነት ኣደሓሕና ማዕረ። ኣሜን፣ ኣሜን። ኣብ ሓደ ሓለፋ ብሉ፣ ገለ የብሉ። ሓንቲ ስም ተዋሂባትና ንድሕነላ ኣብ ሰማይን ኣብ ምድርን እትገዝእ። ኣሜን፣ ኣሜን። ስለዚ የሱስ ከም ዝሞተ ብልብና ንኣምን፣ ከም ዝተሰአ ብኣፍና ንምስክር። ድሕንካ። መጽሓፍ ቅዱስ ከምኡ ኢሉ፣ ትድሕን፣ ትድሕን። ገለ ከይወሰኽና ትብል ሽዑ ከም ሰብ ገላትያ። ገለ ከይወሰኽካ፣ ገለ ከይወሰኽካ ምድሓን። እሞ ቃል ኣምላኽ እዩ ከምኡ ኢሉ። ኣይትወስኹ፣ ኣይትወሳስኹ፣ ናይ ጎይታና የሱስ ክርስቶስ ጽድቂ ናይ መስቀል ስራሕ እኹል እዩ። እኹል እዩ። እኹል እዩ። እኹል። ሻድሻይ። ሻድሻይ፣ ምስ ኣመናን ምድሓን ምስ ረኸብናን ክንደይ ጥምቀት ኣሎ ኢሉ መጽሓፍ ቅዱስ? ሓንቲ ጥምቀት። እዛ ሓንቲ ጥምቀት ድሕሪ እምነት ይምጽዋ ዘሎ። እታ እምነት ከኣ ድሕሪ ጎይታ ይምጽዋ ዘሎ። ሓደ ጎይታ፣ ሓደ እምነት፣ ሓንቲ ጥምቀት እዩ ድብል። ንኽትኣምን ጎይታ ክህሉ ኣለዎ ብቕድሚት፣ ብድሕሪኡ ትኣምን፣ ብድሕሪኡ ኣብ ዕብራውያን 6ይ ምዕራፍ ነዚ ኸኣ ደግሞ መሊሱ። ናይ ክርስቶስ መጀመርታ ነገሩ ኢሉ እምነት ብኣምላኽ፣ ብድሕሪኡ ብትምህርቲ ጥምቀት፣ እምነት ብትምህርቲ ጥምቀት ይብሎ ማለት እዩ። እዚኣ ኸኣ ኣብ ኩላትና ጥምቀት ማይ ሓደ ዓይነት ኣለና። ዝገርም እኳ እዩ። ናብ እምነት ንመጽእ፣ ንድሕን፣ ናብ ማይ ከኣ ንመጽእ፣ ሓንቲ ጥምቀት። ብኣምላኽ ዝተገበረ ጥምቀት ኣብ የሱስ ክርስቶስ ከኣ ሓንቲ ጥምቀት። መንፈስ ቅዱስ ክወርድ ከሎ ኣብ ነፍሲ ወከፍና ክንደይ? ሓንቲ ጥምቀት። ከምዚ ጴጥሮስ ኢልዎ ዘሎ ኣባና ናብኦምን ሓንቲ፣ ናይ ምውራድ ሓንቲ፣ ናይ ማይ ሓንቲ፣ ኣብ የሱስ ክርስቶስ ኣምላኽ ዘጠመቐና ኣብቲ መንፈሳዊ ዓለም ሓንቲ። ሓንቲ። ንሕና ብዙሓት ክነስናስ ናብ ሓንቲ። ትምህርትና ዶ ትርእይዎ ኣለኹም? ናብ ክንደይ? ናብ ሓደ። ናብ ሓደ ኣቦ፣ ናብ ሓደ ጎይታ፣ ናብ ሓደ መንፈስ፣ ናብ ሓደ እምነት፣ ናብ ሓደ ምድሓን፣ ናብ ሓደ ጥምቀት። ንሕና ብዙሓት ክነስና ናብ ሓደ። ሓደ። ሻብዓይ፣ ናብ ሓንቲ ተስፋ። ዋይ፣ ሓንቲ ተስፋ። እንታይ ተስፋኻ እንድሕር ኢለካ? ናይ ዘለኣለም ህይወት። እንታይ ተስፋኻ? ናይ ዘለኣለም ህይወት። ኩላ ሰብ ኣብዚኣ ዘላ እንታይ ኣለዋ? ሓንቲ ተስፋ። ኣብ ኩላትና ክንደይ? ክንደይ ንበዝሕ? ኣብ ዓለም ዘሎ ብየሱስ ዝኣምን ቁጽሪ ቢልዮናት እዩ። ግና ክንደይ ተስፍኡ? ሓንቲ ተስፋ። ሓንቲ ተስፋ። ብሓንቲ ተስፋ እሱራት። ብሓንቲ ተስፋ። ሓንቲ ተስፋ። እምበር ገሊኡ ናብዚ ምጠመተ፣ ኣነስ እዚኣ ኩላህና ምበልና። ሕጂ ግና ናብ ሓደ ኣቦ መጺና፣ ናብ ሓደ ጎይታ፣ ናብ ሓደ መንፈስ፣ ናብ ሓደ እምነት፣ ናብ ሓደ ምድሓን፣ ናብ ሓደ ጥምቀት። ተስፋና ኸኣ ሓንቲ፣ ሓንቲ ተስፋ። ከንብቦ ኢና። ኤፌሶን እታ ራብዓይ ምዕራፍ በጃኹም ኣንብብዋ ኢኹም። ካብኡ ኢነ ብዙሕ ዘንብብ ዘለኹ። ኤፌሶን ራብዓይ ምዕራፍ። ከምቲ ብሓንቲ ተስፋ ጽዋዕኹም እተጸዋዕኩም። ክንጽዋዕ ከለናስ ናብ ክንደይ ተስፋ ንዑ ተባሂልና? ናብ ሓንቲ ተስፋ። እታ ተስፋ ኸኣ ናይ ዘለኣለም ህይወት። መጀመርያ ዝሰበኻ ጎይታና የሱስ እዩ። እቲ ወንጌላዊ ንኒቆዲሞስ ኢልዎ፣ ኣምላኽ በቲ ሓደ ወዱ ዝኣመነ ኩሉ፣ ክንደይ፣ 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 ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእስ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ናይ መጀመርያ ወንጌል ዝሰበኾ ጎይታ ባዕሉ እዩ። ባዕሉ ካብ ሰማይ ዝመጸ፣ ጥፉእ ክደሊ ዝመጸ ባዕሉ እዩ ጀሚርዎ። ወዲ ሰብ ዓለም ብኡ ክድሕን እምበር ዓለም ክፈርዳስ ኣይለኣኾን ኢሉ። ቀዳማይ ምምጽኡ ዓለም ብኡ ክድሕን እዩ። ካልኣይ ምምጽኡ ግን ዓለም ብኡ ንኽትፍረድ እዩ። 61 ኢሳያስ ኣንብብዎ። መዓልቲ ዓመት ሕሪት ጸጋ እግዚኣብሔርን መዓልቲ ሕነ ምፍዳይ ኣምላኽናን ክእውጅ ለኣኸኒ እያ ትብል። ክልቲኡ ኣብ ሓደ ጽሕፈት ኣላ፣ ኣብ ሓንቲ ጥቕሲ። እታ ሕሪት ዓመት ጸጋን እታ መዓልቲ ሕነ ምፍዳይ ትብልን። ጎይታና የሱስ ከንብብ መጽሓፍ ምስ ሃብዎ ግና ክሳብ ኣበይ ከይዱ? ሕሪት ዓመት እግዚኣብሔር ክእውጅ ለኣኸኒ ኢሉ ነቲ መጽሓፍ ዓጺፉ ነቲ ኣገልጋሊ ሂብዎ ተቐመጠ እያ ትብል። ቀዳማይ ምጽኣቱ ከፊልዋ። ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኾን ዝብል ዝነበረ ጎይታ እፈልጣ እዩ ስጋብ ኣበይ ከም ዝኸይድ። ትፈልጡ ዲኹም? ብቐዳማይ ምጽኣቱ ከይፈረደ ተመሊሱ። ከይፈረደ ኣድሒኑ ጥራሕ እዩ። ኣብ ሓጢኣት ዋላ ሰብ ይረኸብ ከይፈረደ ጥራሕ ኣዋጻጽኣ ይኽኢልላ። ሓጢኣት ዘይገበረ እስኪ እምኒ የውድቕ ቅድም እስኪ የውድቕ እምኒ ገለ ኢልዋ። ንዓኣ ከምኣ ምስ በለ፣ ኩላ ኸይዳ፣ ኩላ ኸይዳ፣ ኩላ ኸይዳ። ሕርይቲ ዓመት እግዚኣብሔር ክእውጅ ለኣኸኒ ኢሉ ነቲ መጽሓፍ ዓጺፉ ነቲ ኣገልጋሊ ሂብዎ ተቐመጠ። እቶም ኩሎም ዝሰምዑ ዝነበሩ ሽዑ እንታይ ኢሎም? እዚ ዘረባ ጸጋ እዩ። በልዎ እስኪ፣ በልዎ እታ። እዚ እንታይ እዩ? ዘረባ ጸጋ፣ ዘረባ ጸጋ፣ ጸጋ፣ ጸጋ። ዘረባ ጸጋ። ዝገርም እኮ እዩ። እዚ ዘረባ ጸጋ ኢሉ። ምኽንያቱ ፈልይዋ እንድዩ። ፈልይዋ። መዝሙር 101 ኣንብቦ፣ ቁጽሪ 1 እንታይ ይብለኩም መሲለኩም? ክዝምር እየ ኢሉ ዳዊት። ብዛዕባ ምንታይ? ብዛዕባ ጸጋን ፍርድን እያ ትብል። ጸጋን ፍርድን። እግዚኣብሔር ጸጋ ከይገለጸ ኣይፈርድን እዩ። ነቲ ጸጋ ዕሽሽ ዝብል ግና ብኻልኣይ ምጽኣቱ፣ ከምቲ ብቐዳማይ ምጽኣቱ ዝተፈርደ ዘየለ፣ ብኻልኣይ ምጽኣቱ ኸኣ ዝድሕን የለን። ተወዲኡ እዩ ሽዑ። ተወዲኡ። ሓንቲ ተስፋ፣ ተስፋ ዘለኣለም ህይወት ንወዲ ኣምላኽ ከነተንፍሶ፣ እታ ህይወቱ ተመቒልና ክንነብር፣ ነቲ ክቡር ስግኡ ዝመስል ስጋ ሒዝና ክንነብር፣ እዚኣ እታ ተስፋ። ትንሳኤን ህይወትን ኣነ፣ እቲ ብኣይ ዝኣመነ እንተሞተ እኳ ብህይወት ክነብር እዩ ኢሉ። ሃሌሉያ። ክነብር እዩ። ብዛዕባ ህይወት እዩ ተዛሪቡ። ኣየናይ ነገር እዩ እሞ ህይወት ዘይወሰኸሉ ጎይታ? እንጌራ ህይወት፣ ማይ ህይወት፣ ትንሳኤ ህይወት፣ ብርሃን ህይወት፣ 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 ኣብ ኩሉ ህይወት። የሱስ ህይወት እዩ። ህይወት ኣብ ኩሉ ህይወት እትሉ። ህይወት፣ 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 ህይወት። እዛ ተስፋ እዚኣ ብዙሓት ክነስና ሓንቲ ተስፋ ኣላትና። ከምቲ ብሓንቲ ተስፋ ጽዋዕኹም እተጸዋዕኩም። ሓንቲ ተስፋ። የሱስ ክርስቶስ ተኣሚንካ ናይ ዘለኣለም ህይወት ኣላትካ ተባሂልና። እዛ ተስፋ እዚኣ ኣኪባትና ስም ኣምላኽ እተባረኸ ይኹን። ቲቶስ 1:2 ረኣይዋ። ዋው፣ ኣብዚ ኸዓ ዝገርም ጽሕፈት። በቲ እቲ ዘይሕሱ ኣምላኽ፣ ኣታ ኣሜን። ከይሕሱ ወዲ ሰብ ኣይኮነን ኢልዎ ኣሎ። በቲ እቲ ዘይሕሱ ኣምላኽ ቅድሚ ዘመናት ዘተስፈዋ ናይ ዘለኣለም ተስፋ። ኣሜን። ቅድሚ ዘመናት ዘለኣለም ዘተስፈዋ ተስፋ ናይ ዘለኣለም ህይወት። ዘይሕሱ ኣምላኽ ቅድሚ ዘመናት እንታይ ዝገበራ? ዘተስፈዋ። እንታይ? ናይ ዘለኣለም ህይወት። እቶም ብክርስቶስ ዝኣመኑ ክትስኡ እዮም፣ እቶም ዘይኣመኑ ክትስኡ እዮም። እንታይ ግና ፍልልዩ? እቶም ብክርስቶስ ዝኣመኑ ብጻድቃን ትንሳኤ፣ ኣብቲ ቀዳማይ ትንሳኤ እዮም ዝትንስኡ። ን1000 ዓመት ከዓ ተቋደስቲ ክኾኑ እዮም። ክትስኡ ከለዉ ከዓ ናብ ትንሳኤ ህይወት፣ ናብታ ተስፋ፣ ናብታ ተስፋ እንቢሮሙላ ዝደቀሱላ፣ ናብታ ተስፋ ገይሮም ዘገልግሉላ ዝጸንሑላ ህይወት ዘለኣለም። ኣሜን፣ ኣሜን። ቀዳማይ ዮሃንስ 2:25 ወሲኸ ከንብብ። እታ ንሱ ዘተስፈዋ ተስፋ ኸዓ ናይ ዘለኣለም ህይወት እያ። እታ ንሱ ዘተስፈዋ ተስፋ እንታይ እያ? ናይ ዘለኣለም ህይወት እያ። ናብዛ ተስፋ እዚኣ ኸዓ ኩላትና ተጸዊዕና። ንሕና ብዙሓት ክነስና እንጥምቶ ተስፋ ክንደይ ኮይኑ ተረኺቡ? ሓደ ተስፋ። ናብ ሕብረት ኢና ተጸዊዕና። ናብ ሕብረት። ኣሜን። ታሽዓይ ዲና በጺሕና? ሻምናይ፣ ሻምናይ። ኤፌሶን 1:22 ከንብብ እየ። ናብ ሓደ ኣካል ከ ኢና ተጸዊዕና። ናብ ሓደ ስጋ። ሓደ ኣካል። ናብ ሓደ ስጋ ተጸዊዕኩም ከ ኣብለና። ኣብ ኤፌሶን 1:22 ንብዘሎ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ስለዚ ንሕና ኣብቲ የሱስ ክርስቶስ ርእሱ ዝኾነ ኣካል ኢና ዘለና። ኣሜን። ኣበይ ኣለና ንሕና? ኣብቲ የሱስ ክርስቶስ እንታይ? ርእሱ ዝኾነ ኣካል። ኣካል ኣብ ዘለዎ እንታይ ኣሎ? ርእሲ ኣብ ዘለዎ ኸ? ኣካልን ርእስን ኣለኩም መቸም ኩልኹም ኣብዚ ዘለኹም። ክፈላለ ኣይክእልን እዩ ማለት እዩ። ኣሜን። ክርስቶስ ካብ ማሕበሩ ኣይፍለን እዩ። ኣይፍለን እዩ። ኣይፍለን እዩ። ነታ ማሕበር እንታይ ክኸውን? ርእሲ ክኸውን ወፈዮ። ርእሲ ማሕበር እስኪ በልዎ ንየሱስ። ኣሜን። ርእሲ ማሕበር ርእሲ ክኸውን ወፈዮ። እታ ስጋ ኸዓ፣ እታ መርሓት፣ እታ ኣካሉ ኸዓ መርዓት ተባሂላ ኣላ። ስግኡ ተባሂላ ኣላ። ማሕበሩ ተባሂላ ኣላ። ኣሜን። ነታ ማሕበር እምበኣር ኣካል፣ ነታ ኣካሉ ርእሲ ኮይኑ ተዋሂብዋ። ስለዚ ንሕና ናብ ክንደይ ተጸዊዕና ኣለና? ናብ ሓደ ኣካል፣ ናብ ሓደ ስጋ ኢና ተጸዊዕና። ቀዳማይ ቆሮንጦስ 12:27 እሞ ረኣዩ። ኖ፣ ቅድም 12:12 ከንብብ። ቀዳማይ ቆሮንጦስ 12:12። ከምቲ ስጋ ሓደ ክነሱ። እንታይ ማለት እዩ ሓደ ክነሱ? ኣብ ዝቐንጥዎ ኩላ ሕሞ። ኣብቲ ታሕቲ ጫፍ ደላ ቀንጥዋ፣ ኩላ እያ ትሕመካ። ሕራይ? እዋ። ኣብ ጫፍ ኢድካ ተቐርጢምካ ዶ ትልእኻ ኢኻ ንሆስፒታል? በይና። ኣይትልእኻን እኮ ኢኻ። ጫፍ ኢደይ እያ ገለ ኢልካሲ፣ እስኪ ውሰዱለይ ኣይትብል። ተላጊባ እንድያ ዘላ። ኣብ ጫፍ ትኹን፣ ጽፍርኻ ትኹን፣ ገለ ትኹን፣ ሒዛትካ እያ ትኸይድ። ክንዲ ገሌኻ። እንታይ ክትገብር መጺኻ ተበለካ ሓኪመይ ስታይ ትብሎ? ጽፍረይ። ሕጂ ከምዚ ኢልካ ክብለካ ክእል፣ እንታይ ዳ ክትገብር እስኻ ኩልንትናኻ ትመጽእ ብለካ? ኣካል። ኣካል እያ ብለካ ኣለኹ። ኣካል ስለ ዝኾነት ሒዝካ እያ ትመጽእ። ብዙሕ ክነሱስ እንታይ ይድብል ኣሎ? ሓደ ኣካል። ሓደ ኣካል። ሓደ ኣካል። ሕጂ እንድሕር ጽዋዓና ደይተረዲእና ከመይ ከም ንነብር ኣይርድኣናን እዩ። ናብራና ርድኢትና እዩ። ርድኢትና እንድሕር ጥዕዩ ተረድአ ናብራ ኸዓ ንነብር። ስለዚ ናብ ሓደ ኣካል ኢና ተጸዊዕና። ከምቲ ኣብ ሓደ ስጋ ክነሱስ ብዙሕ ኣካላት ዘለዎ፣ ብዘሎ እቲ ኣካላት ስጋ ኸዓ ብዙሕ ክነሱ፣ መልኡለይ፣ ሓደ ስጋ ዝኾነ ክርስቶስ ከዓ ከምኡ እዩ። ንስኹም ከዓ ከምኡ ኢኹም። ክርስቶስ ዝርእሱ ኣካል ከዓ ከምኡ ኢኹም እዩ ድብለና ዘሎ። ንሕና እንታይ ኢና ሕጂ? በልዎ በሉ፣ ነቲ ብጥቓኹም ዘሎ፣ ዋላ ንድሕሬኹም ከዓ ወሲኽኩም በሉ። ንሕና ኣካል ኢና። በል ተበሃሃል፣ ተበሃሃል። ኣካል ኢና። ክንደይ ኣካል? ሓደ ኣካል። ክንደይ ዝርእሱ? ሓደ ዝርእሱ ኣካል። ሓደ ዝርእሱ ኣካል። እቲ 27 ሽዑ ረኣይዋ። እቲ 27 ረኣይዋ፣ 12:27። እምበኣርሲ ንስኻትኩም ስጋ ክርስቶስ ኢኹም፣ ነፍሲ ወከፍኩም ከኣ በብኽፍሉ ኣካላቱ ኢኹም። ገሌኹም እግሪ ኾንኩም ወንጌላዊ ትኾኑሉ፣ ገሌኹም ከኣኒ እግዚኣብሔር ብምሃብ ይባርኸኩም፣ ኣካሉ ኾንኩም ትሰርሑ፣ ገሌኹም ከኣ ብምፍዋስ፣ ገሌኹም ከኣ ብምርኣይ ራእይ፣ ገሌኹም ከኣ ብምስማዕ። እዚ ኩሉ ነቲ ኣካል ተገልግልዋ። ግን ኩልኹም እንታይ ኢኹም? ከይጋገ እምበረይ፣ እቶም ሓኻይም እንታይ እዮም ድብሉ? 206 ዓጽሚ ኣለዎ ሰብ ይብሉና። ኣብ ዲሳ ሓንቲ ዓጽሚ ገደፍኩም፣ ኩላ ሒዘ እያ መጽእ። ናበይ ከብሎ ዓጽመይ? 206 ናብ ሓደ እዩ ድኸይድ። ኣብ ሓደ፣ ኣታ ሓደ ናብራ እዩ ዝነብር እየ ድብለካ ዘለኹ። ኣብዚ እንድሕር ኣለኹ፣ ኣብ ካልእ ክህሉ ኣይክእልን እዩ። ኣቶ ግርማይ ዲኻ? ደሓር ክረኽበካ። ኦ ማይ ጋድ። ዋይ። ተባረኽ። ደሓር ክረኽበካ። ኣይገርመኩምን? ነዘን 206 ቋጺረየን እየ ድኸይድ። ናብዚ እንድሕር ኸይድ ኣሎ ጎይትኦም፣ ኩሎም ናብዚ እዮም፣ 206 እዮም። ኣታ ሓደ እዮም በለኒ በጃኻ። ክንደይ እዮም? ሓደ። ሓደ ኣካል ናብ ሓደ ኣካል ኳ እዩ ትብለካ ዘሎ። 206 እዮም ናብዚ ሓደ እዮም ድኸዱ። እምበር ጽባሕ ምስ ሞትና ፋሕፋሕ ድበልና እኳ ኢና። ፋሕፋሕ ድበለ እኳ እዩ። ዋላ ከምዚ ተገይርኩሞ ክንደይ ፋሕፋሕ ኣብዚ ክትርኢ ኢኹም። ብስጋን ጅማትን እዩ ተታሒዙ እምበር ፋሕፋሕ እንዳ ፋሕፋሕ ኢኻ። ኣታ ምትሕሓዝ ጥዑም በል፣ ምትሕሓዝ ጥዑም በሎ፣ ምትሕሓዝ ጥዑም በሎ። የማነ ጸጋምካ ምትሕሓዝ ጥዑም፣ ሕብረት ጥዑም፣ ንተሓሓዝ በሎ። ተደይ ኮይነ ፋሕፋሕ ኢኻ ክትብል። ወይለይ። ሓደ ስጋ ኢና ካልእ ኣይኮነን። ተተሓሓዝ እዩ ድብለካ ደሎ፣ ምትሕሓዝ። ተዘይኮይኑ ፋሕፋሕ ድበልካ ኢኻ፣ 206 ኢኻ። ሽምካ ድጽውዖ የለ፣ ገለ የለ ሽዑ። ሓደ ስጋ፣ ሓደ ኣካል። ስለምንታይ? ዋይ ኤፌሶን 4ይ ምዕራፍ ኣንብቦ። በቲ መመለጋገቢ እኳ እዩ ድብል። መለጋገቢ ኣብ ዘሎ መለጋገቢ ሓደ። ውይ፣ መለጋገቢ ኣብ ዘሎ፣ ኣብ ዘሎ መለጋገቢታት ኩላ ምልግጋብ እያ። ኩላ ምልግጋብ። ኩላ ምልግጋብ ተለጋጊባ። ተተሓሒዝካ ኢኻ ትነብር፣ ተፈላሊኻ ኣይትነብርን ኢኻ። ክብሪ ምጽሉ ንጎይታ። ሓንቲ ንጽል እኮ እየ ደይገደፍኩ፣ ኩለን ሒዘን መጽአ። እዘን 200፣ ንስኹም ካብዚኣ ዘለኹም ከ206 ኸ ሒዝካ ኢኻ ኣብዚ ተኣኪብካ። እቶም ኣካላት ከመይ ይነብሩ? ተተሓሒዞም። ክርስቶስ ከምኡ እዩ። ክንተሓሓዝ ተተሓሒዝና ኢና ንኸይድ። ብኻልእ ኣርእስቲ ክመጻ እየ፣ ኣቋሪጸ ኣለኹ። እዚኣ ጽባሕ ወይ ድሕሪ ጽባሕ ንሪኣ ኢና። ቀዳማይ ቆሮንቶስ 12፣ ግዜ ከመይ ይኸውን? ኣለ ደሓና ኣህረ። ቀዳማይ ቆሮንቶስ 12:26 ረኣይዋ ኢኹም። ሓደ ኣካል ተተሰቀየ፣ ኩሉ ኣካላት ይስቀ። ሓደ ኣካል እንተኸበረ ኸኣ፣ ኩሉ ኣካላት እዩ ሓቢሩ ዝሕጎስ። ሓደ ኣካል፣ ሓደ ስጋ። ስለዚ ናብ ክርስቶስ ከምኡ እዩ ክብል ከሎ፣ ንሕና ኣብዚ ዘለና ሲ እንታይ ኢና? ሓደ፣ ሓደ ህርመት፣ ሓደ። ሃሌሉያ። ብድሕሪኡ ንሪኦ። ክንደይ በጺሐ ኣለኹ? እቲ ቁጽሪ በዝሓና ኣሎ። ታሽዓይ ዶ በጺሐ? ታሽዓይ። ሓደ ህንጻ፣ ሓደ ቤተ መቕደስ፣ ንኣምላኽ ዝኸውን ቤተ መቕደስ ክንሰርሕ ኢና ተጸዊዕና። ንቅዱስ ክህነት ዝኸውን መንፈሳዊ ቤት መልእዎ ተሃነጹ እያ ትብል። ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ምስ ተሃነጽካ ኣምላኽ ኣብ ማእከልካ ይኸብር ማለት እዩ። ስለዚ እቲ ሕብረትና እንታይ እዩ ዝገብር መሲልኩም? ትጽዋዕና ናብ ምንታይ? ቅድስቲ ዝኾነት ቤተ መቕደስ ክንሃንጸሉ። ኣሜን። እስከ ኤፌሶን 2 ረኣይዋ፣ 21 22። ኤፌሶን 2፣ 21 22። ኣብ መቕደስ እውን እንድሕር ርኢኹም፣ ኣብዚ ገዛ እዚ ሕጂ ንኣብነት እንድሕር ርኢኹም፣ ብህንጻ እንዲና ንዛረብ ዘለና፣ ኣሚንናዮ፣ ኣሚንናዮ ኣብዚ ታሕቲ ዘለና ሲ፣ ሓደ ሓደ ግዜ ብፍላይ እቲ ፓላሶ ክትኣትዎ ከለኻ ከምዚ ኢልካ ትኣትዎ እሞ፣ ሻሂ ኣብቲ ታሕቲ ክሰቲ ከዓ ደይትፈርሕ፣ ምሽ ዶ? ሓንቲ እያ ምስጢር። ተተሓሒዙ እዩ። ተተሓሒዙ። ክንደይ ንላዕሊ ወፁ፣ መቸም ኣብ ምሳሌ ምሽ ተጻሒፋ ኣላ፣ ሰለስተ ነገር ደሊ ኢልዎ ቤት። ሳላ፣ ሳላ፣ ሳላ ኣለዋ፣ ሰለስተ ምሽ? ሳላ ጥበብ፣ ሳላ ጥበብ ይህነጽ ኢልዎ። ሳላ ምስትውዓል ይጸንዕ። ሳላ ፍልጠት ከዓ ክቡር ዘበለ ይመልእ። ገዛ ጽቡቕ ሰሪሕካዮ ሲ፣ ኣብ መወዳእታ ገለ ክትመልኦ ኣለካ እምበር፣ እንድሕር ፋሕፋሕ ኢሉ፣ እንድሕር ደይ መሊኡ፣ ስታይ ንምንታይ ተሰሪሑ? ስለዚ ሰለስተ ሳላ ኣሎ። ስለዚ ሃነጽቲ ሰለስተ ሳላ ኣለዎም። ክሃንጽዎ ከለዉ ጥበብ ኣለዎ። ስእልካ ኣይትሃንጽን ኢኻ። ቤምቦ ዝበሃል ኣብቲ ቀደም ዓድና ዶ ትዝክሮ? ቤምቦ ትበሃል ኣላ፣ ንዓ እንዳሰደደ ዘቢላ ከይትኸውን እታ መንደቕ። ሓንሳእ ተዘቢላ ተደይርእላ ክትጥወዮ ስለ ዝኾነት ቤምቦ ሒዙ። ጥበብ እስኪ በሉ በጃኹም። ስእልካ ኣይትሃንጽን ኢኻ። እሱ ጥራሕ ይደሊ? ኖ። ትሰርሖ ሳለኻ ክጸንዕ ከ እንታይ ክትገብር ኣለካ? ምስትውዓል። ሕጅስ ናይ 100 ንላዕሊ እንዳውጻኻስ ናይ ሓንቲ ናይ ግራውንድ ፕላስ ዋን መሰረት እንድሕር ኩዒትካስ እታ ገዛ ኣበይ ክትረኽባ ኢኻ? ደቂሳ ኢኻ ክትረኽባ። እቲ ምስትውዓል ዘድልየካ ኸኣ እንታይ እዩ? ንላዕሊ ክንደይ ይኸይድ ኣለኹ ምስ በለ ሓደ ሃናጻይ እንታይ ይገብር? ንዕኡ ዝሕዝካ ክንዲ ምንታይ ንታሕቲ ክኸይድ እየ ይብል። ስለዚ ብሓደ ወገን እንታይ ኣለዎ? ጥበብ፣ በቲ ሓደ ወገን ከኣ ይሃንጽ እኳ እዩ ደሎ። ይሃንጽ እዩ ደሎ። ስለዚ ጥበብ ክህሉ ኣለዎ። እንታይ ከኣ ክህሉ ኣለዎ? ምስትውዓል ከኣ ክህሉ። ሕጂ እንታይ ይምጽእ ኢሉ ነቲ ዘረባሲ? ነዚ 100 ደለዎ ብላዕሊ ሲ ከምዚ ኣቲና ኣብቲ ታሕቲ ሻሂ ንሰቲ ምሽ? ክወድቀኒ ኢልኩም ሓሲብኩም ትፈልጡ? ተተሓሒዙ እንድዩ። ተተሓሒዙ። ካብ መሰረት ተተሓሒዙ። ክንደይ ሓፃዊን ኣብቲ ታሕቲ ዘይረአ ነቲ ዝረአ ሒዝዎ ኣሎ ኣብቲ ታሕቲ። ሓፃዊን ዝበሃል፣ ጀያ ዝበሃል፣ ቸሜንቶ ዝበሃል ማይ ፊስቶታት እዩ። ከተማ ዝኣክል ፊስቶ እዩ ኣብቲ ማይ ኣብኡ መፂኡ ዘሎ። ገዛ ንኽሰርሕ ግን ኩሎም እንታይ ይገብሩ? ይጠፍኡ፣ ተሓዋወሱ፣ ተሓዋወሱ እዩ። ተሓዋወሱ፣ ሕውስውስውስውስ ኢልካ ነዛ ገዛ ገጥ ዘብላ መሰረት ኣብ ታሕቲ ሕዙ። ማይ ኣለዎ እኮ፣ እቲ ማይ ደሪቑ እዩ። እንታይ ክገብር? ከጽንዕ፣ ክተሓሓዝ። ጀያ እኮ ኣሎ፣ ጀያ ይረኣይ፣ ኮላ ተተሓሓዝ። ድሓር ናበይ ይመጽእ ሃናጻይ? ንላዕሊ። በቃ፣ ድሓር እንታይ ንገብር? ኣብቲ ትሕቲኡ ኮፍ ንብል፣ ኮፍ ንብል። ሕጂ ንምንታይ እንድሕር ኢልና፣ ጥበብ ፈሲስዎ እዩ፣ ምስትውዓል ከዓ ፈሲስዎ እዩ። ቅድስቲ ቤተ መቕደስ ክትኮኑ ትህነጹ ኣለኹም ማለት ካልእ ኣይኮነን። ከምኡ ኢኻ። ጥበብ ጌርካ ብጥበብ ምህናጽ የድሊ። ምስትውዓል የድልየና። ክንተሓሓዝ ምእንቲ ኣብ ንሓድሕድና ስቕ ኢልና ክንነብር ዘይኮነስ ብጥበብ ይድህነጽ፣ ብምስትውዓል ከኣ ይጸንዕ። ብፍልጠት ከኣ እንታይ ይመልእ ኣብ መወዳእታ? ክቡር ነገር ከኣ ይመልእ። ህንጻ እዩ ዝብለና ዘሎ። ከም ህንጻ ምእንቲ ክንከውን እናተኣሳሰረ ይዓቢ። ምዕባይ ኣብቲ ቅድሚኣ እንታይ ኣቐሚጥላ ኣሎ? በልዋ ባዕልኹም። እናተኣሳሰረ እያ ትብል። እናተኣሳሰረ። ኣቤት፣ እንታይ እዮም ዝገብሩ ዘለዉ? ከልኪሎምና ንብል። መሰረት ሰርሑ ኣለዉ። ሰርሑ ኣለዉ። ክንዲ ምንታይ ደንጉዮምኻ? ክንዲ ምንታይ ንላዕሊ ዝወፅእ ገዛ ክሰርሑ እዮም? ደሓር ተረኣኻ ግዜ ይወስድን እዩ። ሸበብ ሸበብ፣ ኣታ እንዳረኣናዮ እኮ ተወዲኣ እኮ። ኣንታ ኣብዚ እንድዮም ዓሚቖም። ንኽትዓቢ ምትእስሳር በሎ። ሓንሳብ፣ ሓንሳብ። ኣታ ሓወይ ወይ ሓፍተይ በሎ ብጥቓኻ ዘሎ። ተተሓሒዝና ኢና ንዓቢ በል። ተተሓሒዝና፣ ተኣሳሲርና። ንቅድስቲ መቕደስ ዝኸውን ማሕደር ክንሃንጽ ተተሓሒዝካ እዩ። በቃ። ብዙሕ መቕደስ ኣይኮነን ዝብለካ ዘሎ። ሓንቲ መቕደስ። በቃ። ከም ሓደ ኮይንና ክንህነጽ። ኣሜን። ቀዳማይ ቆሮንጦስ 3:17፣ ቤተ መቕደስ ኣምላኽ ክብርቲ እያ ኢልዋ ሽዑ። ቤተ መቕደስ ኣምላኽ እንታይ እያ? ክብርቲ እያ። እዛ ቤተ መቕደስ ከኣ ንስኻትኩም ኢኹም። ከመይ ገይሩ ንሓዉ ባህ ከም ዘብሎ ይሕሰብ ዝብለና መጽሓፍ ቅዱስ ንሱ እዩ። እቲ ሓደ ነቲ ሓደ ይህነጾ ዝብለና ንዕኡ እዩ። ኣምላኽ እተመስገነ ይኹን። 10ይ፣ 10ይ ዝገርመኩም እዩ። ናብ ሓንቲ ራእይ ኸዓ ኢና ተጸዊዕና። ራእይና ክንደይ እዩ? ሓንቲ ራእይ። እዛ ራእይ እዚኣ ኸዓ ጎይታ ዝረኣያ ራእይ እያ። ዮሃንስ 4:35 ረኣይዋ። ሎሚ እኳ ምሽ ከምዚ ትሰምዕ፣ መስራችና ባለ ራእይ ገለ ትሰምዕ ኢኻ። ምሽ ዶ? ቀደም ተወዲኡ፣ ተመስሪቱ፣ ተራእዩ ተወዲኡ እዩ። መንፈስ ቅዱስ ብምውራድ እንታይ ኮይኑ እዩ? ተመስሪታ እያ እታ ማሕበር። እቲ ክግበር ዝደለየስ ተመስሪታ እያ። እቲ ራእይ ኸዓ ጎይታ ኣብ ዝረኣዮ ኸዓ እዩ ቤተ ክርስቲያን መስሪትዋ መንፈስ ቅዱስ። እታ ራእይ ኣንብብዋ። ኣዒንትኹም ቋሕ ኣብሉ እሞ ምድሪ ድሮ ንዓጺድ ጻዕድያ ኣላ ይብል። ኣዒንትኹም ቋሕ ኣብሉ እሞ ምድሪ ድሮ ንዓጺድ ከም ዝጻዕደወት እንታይ ግበሩ? ረኣዩ። ጎይታ ርኢ ዘሎ እንታይ እዩ? ምድሓን ነብሳት። ድሕሪ ሞቱ ምድሓን ነብሳት፣ ምምላስ ሰባት። ከምዚ ጴጥሮስ ወፂኡ ዝሰበኾ 4000 ዝኣክል ሰብ ዝመፀ ናብኦም። ምድሓን ነብሳት ንሱ እዩ። ንዓጺድ ዝብል ዘሎ ናይ ሰባት ዓጺድ፣ ናብ ጽድቂ ምምጻእ፣ ካብ መንግስቲ ሰይጣን ናብ መንግስቲ ፍቁር ወዱ ምእታው። እሳ እያ እታ ራእይ። ኣብ መወዳእታ ኸዓ ኪዱ እያ እታ ዘረባ። ኪዱ ንብዘሎ ዓለም እንታይ? ወንጌል ስበኽሉ፣ ዝኣመነን ዝተጠምቀን ክድሕን እዩ። እታ ራእይ ንሳ እያ። ጎይታ ናበይ ሰዲድዎም? ናብታ ራእይ፣ ናብታ ዝረኣያ ራእይ። ሓደ ራእይ ሒዙ መጺኡ፣ ወዲ ሰብ ክድሕን። እታ ራእይ ኸዓ ናይ ምድሓን ራእይ እያ። እቲ ዋና ድኻምና ሕጂ ረኣይዎ እንዶ። ኣብ ሰንበት ሲ እክብ ነብስና ሒዝና ጥራሕ ንመጽእ። ኣብ መንጎ ሰሙን ስና ሓደ ሰብ ክዕጸድ ዘይነምጽእ። ናብቲ መንግስቲ ዘይንውስኽ። እቲ ቀንዲ ድኻምና ረኣይዎ። ንሕና ኢና ኩሉ መዓልቲ። እቲ ዝዓበየ ተልእኾ፣ እቲ ዝዓበየ ራእይ ምድሓን ነብሳት እዩ። ሃዋርያት ከኣ ብዛዕባ ብስራት የሱስ ክርስቶስ ኣብ ኣባይትን ኣብ ቤተ መቕደስን ይምስክሩ ነበሩ ይብል። ምኽንያቱ ንሳ እያ እታ ራእይ። ሰባት ካብ መንግስቲ ሰይጣን ናብ መንግስቲ ፍቁር ወዱ ክምለሱ። ሓንቲ ራእይ። ሓንቲ ራእይ። በሎም ድማ ናብ ኩላ ዓለም ኪዱ ዝበሎ ኣብታ 16 ማርቆስ ኣላትኩም። ጽዋዕና ንሳ እያ። ቀዳማይ ጴጥሮስ ኣውፁ። ቀዳማይ ጴጥሮስ 2:9 ናብ መወዳእታ ገጸ። 9:2፣ 2:9 ይቕሬታ። ተስፋ ኣቦ ተጸበዩ ኢልዎም። ምኽንያቱ ክትወፁ ኢኹም፣ ክትነግሩ ኢኹም፣ ክትዛረቡ ኢኹም፣ ግን ተስፋ ኣቦ ተጸበዩ ኢልዎም። ምኽንያቱ መንፈስ ቅዱስ ንቤተ ክርስቲያን ኣብ ግብረ ሃዋርያት ካልኣይ ምዕራፍ ብወግዒ መስሪትዋ ኣሎ። ብምውራዱ ብወግዒ ሽዑ እያ ትጅምር። ተስፋ ኣቦ ተጸበዩ ዝበሎም ከዓ ንዑ እዩ። ራእይዋ እታ ቀዳማይ ጴጥሮስ 2:9፣ ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ኑ ዝጸውዓኩም፣ ንስኹም ከዓ እንታይ ክትገብሩ? ምእንቲ ክትነግሩ። እሳ እያ እታ ራእይ። ዝተጸዋዕኹም ምእንቲ ክትጽውዑ። ደግነት እቲ ካብ ጸልማት ናብ ዘገርም ብርሃኑ ዝጸውዓኩም፣ ፍልልይ ዝረኣኹም፣ ጸልማት እንታይ፣ ብርሃን እንታይ፣ ኣብ ትሕቲ ሰይጣን ኣርዑት እንታይ፣ ኣብ ትሕቲ ጎይታ መግዛእቲ እንታይ፣ እቲ ኣሲሩ ገዝእ፣ እቲ ኸዓ ፈቲሑ ገዝእ፣ እቲ ኣዒሩ ገዝእ፣ እቲ ኸዓ ዓይኒ ኸፊቱ መርሕ። ፍልልይ ተዛረቡ እዩ ዝብለና ዘሎ። ካብ ገዛኻ፣ ካብ ቤትካ፣ ካብ ጎረባብትኻ፣ ካብ መዋዕልትኻ፣ ካብ መሳርዕትኻ። ራእይ እሱ እዩ። ሓንቲ ራእይ፣ ሓንቲ ራእይ። ንዓፂ ዝጻዕደወት ምድሪ ይርኢ ጎይታ። ናብታ ግራት ከዓ እዩ ንኹሎም ሰዲድዎም። ንዓና ከዓ ሰዲድና። ምእንቲ ክትነግሩ። እናመሃርኩም ከዓ ደቀ መዛሙርተይ ግበሩ ኢሉ። ክልተ ዕዮ እዚኣ ክነግረኩም ናብታ መወዳእታ ኸይደ። ክልተ ተልእኾ ናይ ቤተ ክርስቲያን፣ ደገን ውሽጥን። ናብ ደገ ወንጌል፣ ናብ ውሽጢ ከዓ ትምህርቲ። እቶም ዝኣመኑ ይብል ሙሽ ጴጥሮስ እንታይ እዩ? ወንጌል እዩ ሰቢኹ። እታ ካልኣይ ግብረ ሃዋርያት ሓቀይ ምስ መፁ ግን እንታይ ይብል እቲ ጽሑፍ? እቶም ዝኣመኑ ከዓ ብትምህርቲ ሃዋርያት ጸንዑ። ብስብከት ነምጽኦም፣ ብትምህርቲ ከዓ ነጽንዖም። ክልተ ተልእኾ፣ ደገ ዝረኣየን ዝመጸ ኸኣ ናብ ውሽጢ ኸኣ ክጸንዕ። ክልተ ዕዮ። ክልቲኡ ተላቢዎ ኸይዱ ጎይታ፣ ንደገን ናብ ውሽጥን። ናይ መወዳእታ ኢለ ክውድእ እየ። ሓንቲ እንጌራን ሓንቲ ጽዋእን። በቃ። እስኪ ቀዳማይ ቆሮንጦስ 10ይ ምዕራፍ 16። ኩላትና ኣብ ዘለና ይሓፍ ንበል። እታ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? ኣለዋ እባ። እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ካብ ሓንቲ እንጌራ ተመቒልና ኢና እሞ፣ በልዎ ኩልኹም እዚ። ሓንቲ እንጌራ ካብ ትኸውንሲ፣ ንሕና ብዙሓት ክነስና ሓደ ስጋ ኢና። ናብ ሓደ፣ ናብ ሓደ፣ ናብ ሓደ፣ ናብ ሓደ፣ ናብ ሓደ። ንሕና ብዙሓት፣ ብዙሓት፣ ብዙሓት ምእንቲ ሕብረት ክህልወና። ንቆርሶ ሓደ። እታ ንሰትያ ጽዋእ ሓንቲ። እሞ ብርኽ ከብለኩም እየ፣ ኢዳኩም ኣልዕሉ። ኣልዕሉ እሞ በዛ በረኸት እዚኣ ክባርኸኩም እየ። ግናኸ ሓቢርኩም ብሓደ ኣፍ ኮንኩም ንኣምላኽ ንሱ ኸኣ ኣቦ ጎይታና የሱስ ክርስቶስ ምእንቲ ከተኽብሩስ፣ እቲ ናይ ትዕግስትን ምጽንናዕን ኣምላኽ ኣብ ንሓድሕድኩም ከምቲ ናይ ክርስቶስ የሱስ ጌርኩም ሓደ ሓሳብ ክትሓስቡ ይሃብኩም። ኣቦ ነመስግነካ ኣሎና። ጸልዩ፣ ጸልዩ ኩልኹም። ጸልዩ፣ በዚ ቃል እዚ በቲ ዝተንከፈኩም ጸልዩ፣ ሓንሳብ ጸልዩ። ራጋዳ ቫጋዲ ላላ ቫጋዲ ባባባ። ብሽም ኢየሱስ ክርስቶስ ንጽሊ ኣለና፣ ወእግዚኣብሔር ኣምላኽ፣ ከምቲ ንስኻ ምስ ኣቦ፣ ምስ ወዲ፣ ብዘይተሓዋወስ ስሉስነት፣ ብዘይነጻጸል ሓድነት እትነብር፣ ሎሚ ኸኣ ብሽም ኢየሱስ ክርስቶስ ንሕና ብዙሓት ክነስና ሓደ ምእንቲ ክንከውን፣ ብሓደ ዝባረኽካና፣ ብሓደ ኣቦ ዝባረኽካና ስምካ ብሩኽ ይኹን። ብሓደ ጎይታ ተባሪኽና ኢና፣ ነመስግነካ ኣለና። ብሓደ መንፈስ ተባሪኽና ኢና፣ ነመስግነካ ኣለና። ሓንቲ እምነት ኣላትና፣ ሓደ ምድሓን ኣለና፣ ሓንቲ ጥምቀት ተጠሚቕና፣ ሓደ ምድሓን ከኣ ኣሎና፣ ኣብ ሓደ ተስፋ ከኣ ኣለና። ሓደ እንጌራ ንበልዕ፣ ኩሉ ነገርና ሓደ ህንጻ ኢና፣ ሓደ ስጋ ኢና እሞ ነመስግነካ ኣሎና። ናብ ሓድነት ዝጸዋዕካና፣ ከምቲ ኣነን ንስኻን ሓደ ዝኾንና፣ ንሳቶም ከኣ ሓደ ምእንቲ ክኾኑ ምእዚኣቶም ጸለኹ ከም ዝበልካ፣ ሎም መዓልቲ መንፈስ ሓድነት ይርከበና። ብሽም ኢየሱስ ክርስቶስ ብሓድነት ኣለጋግበና፣ ብሓድነት እሰረና፣ ብሓደ ተስፋ ኣሲርካና ኢኻ እሞ ርዱኣት ግበረና። ብሽም ኢየሱስ ክርስቶስ ዝጎጃጅል ዘበለ ይሰበር፣ ዝኸፋፍል ዘበል መንፈስ ይሰበር። ናብ ሓድነት ዘየምርሕ ዘበለ ኩሉ ኣብ ህይወተይ ዘሎ፣ ኣብ ህይወት ኣሕዋተይ ሎሚ ይሰበር። ከም ሓደ ስጋ ክንሓስብ ደግፈና፣ ከም ሓደ ኣካል ክንሓስብ ደግፈና፣ ከም ሓደ ተስፋ ዘለዎም ክንነብር ደግፈና፣ ከም ሓደ እምነትን ምድሓንን ዘለዎም ሰባት ክንመላለስ ደግፈና፣ ከም ሓደ ስጋን ከም ሓደ ህንጻን ከም ዝኾንና ክንነብር ደግፈና። ብሽም ኢየሱስ ክርስቶስ ኣተሓሕዘና፣ ኣተሓሕዘና። ሓደ ዝሓሳቦም ግበረና፣ ሓደ ዝልቦም ግበረና። ሃዋርያት ከኣ ግሩህ ልቢ ነበሮም፣ ብገርህነት ባርኸና። ትማሊ ዘውደቕናዮ ኣዕናቕ ሎም መዓልቲ ንኣክቦ ደግፈና እግዚኣብሔር። ሎም መዓልቲ ንጸሊ ኣሎና ናብ ቅድሜኻ። ሓደ ልብን ሓደ ብርክን ነበሩ ከም ዝተጻሕፈ ብሓድነት ባርኸና፣ ብሓድነት ባርኸና። ኣተሓሕዛ ማሕበርካ፣ ኣብ ኩሉ ዓለም ዘላ ማሕበርካ ኣተሓሕዛ። ብሽም ኢየሱስ ክርስቶስ ንስኻትኩም ቤተ መቕደስ ኣምላኽ ኢኹም፣ ንሓድሕድኩም ተኣሳሰሩ ከም ዝበልካና፣ እናተኣሳሰርና ምእንቲ ክንዓቢ ምትእስሳር ኣብ ማእከልና ይኹን፣ ምትሕሓዝ ኣብ ማእከልና ይኹን፣ ምውህሃድ ኣብ ማእከልና ይኹን። ብሓደ ንወፍር ንኹን፣ ብሓደ ንሓስብ ንኹን። ሓደ ዝዘረብኦም፣ ሓደ ዘካይዶም፣ ሓደ ዘረኣእዮም፣ ሓደ ዘነባብሮኦም ግበረና። ብሓድነት ባርኸና እግዚኣብሔር። ሎሚ ናብ ቅድሜኻ መጻና፣ ናብ ቅድሜኻ መጻና ኦ እግዚኣብሔር። ንስኻ ናብ ሓደ ጸዊዕካና፣ ብዙሓት ክነስና ሓደ ክንከውን። ስምካ ብሩኽ ይኹን፣ ስለ ዝነበረ ኣብ ማእከልና መንፈስካ ስምካ ባርኾ ኣለኹ። ተባረኽ። ኣሜን። ምናልባት ሎሚ ሰብ ዓዲሙኩም ዝመጻኹም ተዳሃሊኹም፣ ናብዚ ስጋ ኢኹም መጺኹም፣ ናብቲ ሓደ ስጋ፣ ናብቲ ናይ ዘለኣለም ተስፋ ህይወት ናብኡ ኢኹም መጺኹም። እንተለኹም ክጽልየልኩም ንምልክት ኣብ ዘለኹም ኢድኩም ተሪኢኹምኒ ደስ ይብለኒ። ኣብ ዘለኹም ክጽልየልኩም ድሕር ኩልኹም ኣብ ጎይታ ኮንኩም ከዓ ኣምላኽ ይባረኩም። ጽባሕ ቀጻሊ እዩ፣ እዘን ትምህርቲ ተምሃርዎን ኢኹም። ኣምላኽ ይባረኩም፣ ተባረኹ። ስብሓት ንኣምላኽ ይኹን። እስኪ ንኣምላኽ ክብሪ ሃቦ። ሃሌሉያ። ዋው፣ ዋው።